ናይና ግዜ ግዜ ነማን ንቕሓትና ይበርኽ ሕመቕና ከይስዕርር ኢህን ሚህን ንበላ ብሎት ምስቲ ፍቕሪ ንጫጭሕ ንኺድ ብማዕረ ማዕዳይ ንጋደፍ ልቡ ንዘትረረ ዘይከውን የለን ጉርጓሕ ክኸውን እዩ ነበር ያ ነበር። ርሑቕ ነማዕዱ ንፍለ ንመሚ ብርጉ መንፈስ ሰጉምታ ስጉሚ ብዘብረኽርኹ ኣይንተዓሾ ታሪኽ ትማሊ ንፈታትሾ ኣንፈት ነማእዝን ብሕሉፍ ከይተጸባጸብና ሓሳብ ነተርንዕ ንበሃሃል ክሕሸና መጻኢና። ምትሕግጋዝ ተረተባሊ መለለይና ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ ኤሪትራዊ ማለት ጽቡቕ ፋል ንመነ ብልቢ ንሳነ ክንበጽሖ ኢና ጠፈር እውን እንተኾነ። ሓደ እንድዩ ህርመት ልብና ሓንቲ እያ መዝሙር ቅኒትና ወገን ሃይማኖት ዘይንብል ትሽዓተ ብሓንቲ ማኣድና ኣብ ጉዑይ ዝሑል ጉዕዞና ጽንዓት ጅግንነት ስንቅና ዘሎን ዝጸንሐን ክብርና ስረት ህላዌ ባህልና ብስም ሰማእቲ ማሕላና። ራእኺ ትግበር ኣሰርና ሓዞ ንበራረዮ ነቲ ጾር ነዊሕ ጉዕዞ ኣይንፈናተ ንሱ እዩ ኸንዲ ትርጉሙ ኤሪትራውነት ኣይንፈናተ ንሱ እዩ ወታ ትርጉሙ ኤሪትራውነት። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታት ዝበልናዮም ናይ ዓለም ሒዝናልኩም ቀሪብና ኣለና። ክሳብ መወዳእታ መደብና ምሳና ክትጸንሑ ብኽብሪ ንዕድመኩም። ብላይክን ስፖርትን ሼር ምግባርን ድማ ክትጅምሩ ኣቐዲምና ነተሓሳስበኩም። ናይ ሎም ኣርእስቲ ከም ወትሩ ሰፊሕ ዝኾነ ትንተና ክህልወና። ዞባና ብዙሕ ምዕባለታት ኣለዎ። ብዓለም ደረጃ ዝግበር ዘሎ ምዕባለታት እንኮላይ ናይ ዓለም ዓበይቲ ሓያላት ኣብ ዙርያና ዝገብርዎ ዘለዉ ምንቅስቓስ ፖለቲካዊ፣ ቁጠባዊ፣ ወተሃደራዊ ንኹሉ ክንርኢ ክንፍትን ኢና። ምሳና እንታይ ዘተሓሕዝ ኣለዎ፣ እንታይ ክንመሃረሉ ንኽእል፣ ጽባሕ ንግሆ ዝመጽእ ኣቐዲምካ ምፍላጡን ምድላውን ከኣ እዩ እቲ ቀንዲ ዕላማ። እምበኣር መጀመርያ በዚ ክንጅምር ኢና። Let's go. Time, the Trump administration is ramping up the U.S. military presence in the Middle East, sending a second aircraft carrier to the region. We begin this morning with White House National Security Advisor Mike Waltz. Good to have you here. Thanks, Margaret. So the Iran-backed Houthis, they continue to fire at Israel. What has the last week of bombing achieved? And if you're holding Iran So እንታይ ኢና ንርኢ ዘለና? መጀመርያ፣ ኣሜሪካ ኣብዚ እዋን እዚ ጉዳይ ናይ ራሻ ገዲፋ ናብ ማእከላይ ምብራቕ ብዓይኒ ወተሃደራዊ ክንሪኦ ከለና ኣብ ራሻ ዝነብራ ቦታ ኩሉ ገዲፋ ናብ ማእከላይ ምብራቕ እያ ትመጽእ ዘላ። ታርጌት ናቶም ድማ ሓንቲ ሃገር እያ ዘላ፣ እሳ ድማ ኢራን ትበሃል። ስለዚ ኢራን ዝበሃል ንኢራን ክሃርሙ እንተኾይኖም ከም ንሪኦ ዘለና መጀመርያ ኣብ ዙርያና እዩ ዝካየድ ዘሎ እቲ ኩነታት። ሑቲ ዝበሃል ሓይሊ ድማ ኣብ ዙርያና ኣሎ። ስለዚ ጠመተ ናይ ኣሜሪካ ኣብ ቀርኒ ኣፍሪካ፣ ኣብ ቀይሕ ባሕሪ፣ ኣብ ሑቲ ከምኡ ድማ፣ ንካልኣይ ገጽ ድማ ናብ ኢራን ገጻ ትጥምት ኣላ። እዚ ክበሃል ከሎ ዓቢ ልኡኽ ናይ ኣሜሪካ ኣብ ስዑዲ ዓረብ ኣትዩ ብጉዳይ ናይ ዩክሬንን ናይ ራሻን ይዘራረብ ከም ዘሎ እዩ ዝንገር። ስለዚ ዞባና ንኣሜሪካ ቀዳምነት ዝተዋህቦ መራሕቲ ናይ ኣሜሪካ ቀጻሊ ዝመላለስሉ ኤውሮጳ ኣይኮነን ዘሎ ኣብዚ እዋን እዚ፣ ስዑድያ እዩ ዘሎ፣ ማእከላይ ምብራቕ እዩ ዘሎ። And this is going to be very important, fundamentally ወይ ከዓ ብመሰረቱ ሱር በተኻዊ ነቲ ናይ ዞባና ኣጠማምታ ኣካይዳ ክቕይሮ ዝኽእል ተኽእሎ ኣሎ። ንሳቶም ጥራይ ከም ይኮኑን ካልኦት ሓይልታት ከታይ ክገብሩ ይኽእሉ። ናይ ኣሜሪካ ናተይ፣ ጸጥታዊ ሃገራዊ ረብሓ ናተይ ከውሕስ እያ ዞባ ክትብል ከላ እንታይ ተራ ክትጻወት ትኽእል? ብፍላይ ድማ ኣብ ትሕቲ ኣሜሪካ ኮይኖም፣ ኣጀንድኦም ከሳልጡ ዝፍትኑ ሪጅናል ፓወርስ ዝበሃሉ ኢማራት ዝበሃል፣ ቱርኪ ዝበሃል፣ ስዑድያ ዝበሃል፣ ግብፂ ዝበሃል፣ ቀጠር ዝበሃል፣ ኢራን እውን ብመንገዲ ሑቲ። ስለዚ እዞም ኩሎም ሃገራት ናበይ ገጾም ክኸዱ እዮም? እንታይ ክገብሩ እዮም? This is going to be very important. ስለዚ that's why ድማ ነዚ ኣብ ከባቢና ዝግበር ፖሊሲ ናይ ኣሜሪካ ብፍላይ ምስ ኤርትራ እውን ካብዚ በዚ እንተስ ብኣወንታ እንተስ ብኣሉታ ናብ ኤርትራ ዘለዎም ኣጠማምታ እውን ክቕየር ከም ዝኽእል በዚ ኢና ንርኢ። Israel, what has the last week of bombing achieved? And if you're holding Iran responsible, what's next? Well, we've taken out key Houthi leadership, including their head missileer. We've hit their headquarters. We've hit communications nodes, weapons factories, and even some of their over-the-water drone production facilities just in the last couple of days. President Trump has decided to hit the Houthis and hit them hard, as opposed to in the last administration where literally weeks or months would go by with these kind of one-off pinprick attacks. And as እዚ ትሪእዎ ዘለኹም ማይክ ዎልትስ ዝበሃል ናይ ናሽናል ሴኩሪቲ ኣድቫይዘር ናይ ዶናልድ ትራምፕ እዩ። ስለዚ ኣብ ኣፍ ናይ ዶናልድ ትራምፕ እዩ ክትብሎ ትኽእል ኢኻ። ብወታደራዊ፣ ጸጥታዊ፣ ቁጠባዊ ስጉምቲ ንዝምልከት ናሽናል ሴኩሪቲ ኣድቫይዘር ቀዳማይ ተወካሊ ናይቲ ፕሬዚደንት እዩ። ሕጂ እንታይ ኢና ንርኢ ዘለና? ንሑቲ ትድብድብዎም ከም ዘለኹም ንርኢ ኣለና። እንታይ እቲ ውፅኢት? ባይደን እውን ይገብሮ ነይሩ እዩ። እንታይ ውፅኢት ከምፅእ ኢልኩም ኢኹም ትሓስቡ ዘለኹም? እንታይ ኣምፂእና ክትብሉ እያ ዘላ እታ ሕቶ። ንሑቲ ፅቡቅ ጌርና ኢና ሃሪምናዮ ዘለና። ቅድሚ ሕጂ ዝግበር ዝነበረ ዘይኮነ፣ ልክዕ ኣብቲ ዝሕሞም ኣፅዋር ዘፍርዩሉ፣ ሎጂስቲክስ ናቶም፣ መራሕቲ ናቶም ዝርከቡሉ፣ ድሮናት ዘፍርዩሉ፣ ንወታደራዊ ዓቕሚ ናቶም ከዳኽም ብዝኽእል መንገዲ ብርቱዕ ዝኾነ መጥቃዕቲ ኢና ጌርናሎም ዘለና። ሓደ ግዜ ዘይኮነ ካብ ተደጋጋሚ ኢና ጌርናዮ ዘለና እዚ ብምባል ናይ ሑቲ ዓቕሚ ንምድኻም ዓቢ ተራ ተፃዊትና ኣለና በሃላይ እዩ። ኦፍኮርስ ሑቲ ግብረ መልሲ ይህብ ከም ዘሎን ናብ እስራኤል ገፁ እውን ይትኩስ ከም ዘሎን እዩ ዝንገር ዘሎ። ብሓፈሻ ኣብዚ እዋን እዚ ንኣሜሪካ እቲ ዝበለፀ እዩ። ትዝክሩ እንተኮይንኩም ጆ ባይደን መዓት ሃገራት ንኤሮጳ ዶ ንገለ ዶ ንገለ ዶ ኣላያንስ ወይ ከዓ ሓደ ልፍንቲ ኣቑሙ እዩ ገለ ነገር ክገብር ይፍትን ነይሩ። ድሕሪኡ ድማ ኣይሰለጦምን ነይሩ። እዚኦም ኣብዚ እዋን እዚ ግን ኣሜሪካ በይና ንሑቲ ካብቲ ባሕሪ ኮይና እያ ትሃርሞ ዘላ። ኣቐዲማ ዘይጠቐስኩዋ ክትጅምር ከላ እንታይ ኢላ? ኣሜሪካ ናብ እስራኤል ገፃ ካልኣይ ነፈርቲ ኲናት ዝፀዓነት መርከብ ኣቕሪቦም ከም ዘለዉ። ስለዚ እቲ ዕላማ እንታይ ክኸውን ይኽእል? እዚ ክበሃል ከሎ እስራኤል ድሮ ኣብ ሓማስ ኣብ ቃዛ ደብዳቡን ጫፍጫፍ ናቱን ይቕፅል ኣሎ፣ ምጭፍጫፍ ናቱን ይቕፅል ኣሎ። ናብ ሕዝብላ ናብ ሊባኖስ እውን መጥቃዕቲ ገይሩ ነይሩ። ስለዚ እቲ ሪጅን ሓውሲ ሰላም ክረክብ ይኽእል ዝበሃል ዝነበረ ናብቲ ንቡር ናይ ኲናት መንፈስ ተመሊሱ ከም ዘሎን ንግብፂ ዝኽየድ ዘሎ ዲፕሎማሲ እውን ክንሪኦ ኢና። ስለዚ ብዙሕ ምዕባለታት እዩ ዘሎ ኣብ ዞባና፣ እንተስ ብሕማቕ እንተስ ንፅቡቕን ንሕማቕን ክኸይድ ዝኽእል ብዙሕ ምዕባለታት እዩ ዝግበር ዘሎ። ኣሜሪካ ኣብ ዙርያና ከዝንቢ ፅቡቕ ከም ዘይኮነ ኩሉ ግዜ ፅቡቕ እዩ፣ ኩሉ ግዜ ምርዳእ የድሊ። ኣሜሪካ ዕድለኛ እንተኮይንካ ክትርስዓካ እያ ዘለዋ። ኣብ ጥቃኻ ክትዝንቢ የብላን ኣሜሪካ። ምኽንያቱ ካብ ኣሜሪካ ሓደ ነገር ጥራይ ኢኻ ትፅበ፣ ውግእ፣ ዕግርግር፣ ፀገም፣ ሕንፍሽፍሽ ተዘይኮይኑ ኣሜሪካ ሰላም ሂባትካ ማለት ምሳኻ ስለ ዘላ ኣይኮነን። እንተረሲዓትካ ኢኻ ሰላም ትረክብ። ብፍላይ ኣብ በዓል ሃገራት ኣፍሪካ፣ ማእከላይ ምብራቕ ኣሜሪካ ተረሲዓትካ ሰላም ኣለካ ማለት እዩ። እዚኣ ኩሉ ግዜ ዘክርዋ። As a result, we've had one of the world's most critical sea lanes get shut down. I mean, these guys are like Al Qaeda or ISIS with advanced cruise missiles, ballistic missiles, and some of the most sophisticated air defenses, all provided by Iran. Or just so everybody understands the impact here, the last time one of our destroyers went through the straits there, it was attacked 23 times. 75% of our U.S. flagged shipping now has to go around the southern coast of Africa rather than going through the Suez Canal. And keeping the sea lanes open, keeping trade and commerce open is a fundamental aspect of our ሕጂ ክንርኢ ከለና መጀመርያ ምስ ሑቲ ዝገብርዎ ዘለዉ ኲናት እታ እንኮ ብዓለም ደረጃ ደገፍ ክረኽቡላ ዝኽእሉ፣ ዋላ እውን ብቻይና እንተኾነ እውን ደገፍ ክረኽቡላ ዝኽእሉ እንተሎ እዚኣ ምስ ሑቲ ዝገብርዋ ዘለዉ ጥራይ እያ። ስለምንታይ? ንግዲ ናይ ዓለም ተረቢሹ ስለ ዘሎ። ሓንቲ ኣብዚኣ ፅብቕቲ ትኹን ፅብቕቲ ሪዝን ኣላቶም። ሃገራት ዓረብ እውን ዝድግፍዎ እዩ እዚ ናይ ኣሜሪካ ዝገብሮ ዘሎ። ብኣፎም ክዛረብዎ ኣይክእሉን እዮም፣ ኣብ ፖለቲካዊ መግለፂ ክገብርዎ ኣይክእሉን እዮም። ግን ግብፂ ትደልዮ እያ እዚ፣ ስዑድያ እውን ትደልዮ እያ። ስለምንታይ? መስመር ናይ ንግዲ እንድሕሪ ቀይሕ ባሕሪ ተረቢሹ ነተን ሃገራት ዓረብ ወይ እውን ንዞባና ዓቢ ክሳራ እዩ። ተደላይነት ናይቲ ዞባና እናጎደለ እዩ ክኸይድ። ስለዚ መጠን ሑቲ ንቀይሕ ባሕሪ ዝረበሾ እዚኣ ክዝክሩ ኣለኩም። መጠን ሑቲ ክንዲ ምንታይ ፅቡቕ ምኽንያትን ገለን ኣለዎ። መጠን ሑቲ ነቲ መስመር ዝረበሾ ሃገራት ካልእ መፍትሒ ክደልያ እየን። ስለዚ እቲ መፍትሒ ዝደልዮ ድማ ነቲ ዞባቲ ተደላይነቱ ከጉድሎ እየን። ስትራቴጂክ ኢምፖርታንስ ዝበሃል እቲ ስትራቴጂካዊ ኣገዳስነት ናይቲ ዞባ ክጎድል እዩ። ስለዚ ንንግዲ ይኹን ንቱሪዝም ንኻልእ ንኩሉ ዘለዎ ተደላይነት እንድሕር ጎዲሉ ካልእ መፍትሒ እንተተረኺቡ ብኡ ጌርካ ክትጥቀም ትኽእል ኢኻ። ስለዚ እቲ ሑቲ ዝገብሮ ዘሎ ነተን ኣብ ዞባ ዘለዋ ሃገራት ዓቢ ኣሉታዊ ስእሊ እዩ ዘንብረለን ዘሎ። That's why ድማ ብውሽጦም ኩሎም ሃገራት እንኮላይ ኤርትራ ሕጉስቲ ከም ዘይኮነት ርግፀኛ እየ። ዋላ እውን እቲ ዕላማ ዝገብርዎ ዘለዉ ኤርትራ ሕጂ ባላንሲንግ ንክልቲኡ ከተተሓዝ እያ ትፍትን። በቲ ሓደ ንመን ከዳኽሙ እዮም ከም ዝገብሩ ዘለዉ፣ ንኤሮፓ፣ ንኣሜሪካ፣ ንእስራኤልን። ስለዚ ፅቡቕ እዩ ንዓታቶም ቢዚ ይገብርዎም ስለ ዘሎ ኤርትራ ድማ ትወፅእ ኣላ። ግን ኣብ ሎንግ ተርም ድማ ነቲ ቦታ እቲ ሓደገኛ ይገብርዎ ስለ ዘለዉ ድማ ኤርትራ እውን ሕጉስቲ ኣይኮነትን፣ ዝፍሉጥ እዩ። ግብፂ ከምኡ ዋላ እኳ ንፍልስጤማውያን ዝጠቅም ስጉምቲ እንተተባህለ፣ ኣብ ሎንግ ተርም ግን ነቲ ስዊስ ካናል ናቶም ኣብ ሓደጋ ይእትዎ ኣሎ። ስዑድያ ናይ ቱሪዝምን ናይ ኢንቨስትመንትን ናይ ቢዝነስን ሓሳብ ኣብ ዘለዎም፣ ኣብ ጥቅኦም ናይ ኩናት ዓውዲ ዝዕድም ሓይሊ ክህሉ ከሎ ክሕጎሱ ይክእሉን እዮም። ስለዚ ብሓፈሻ ኣብቲ ዞባ ዘለዋ ጅቡቲ ይኹን everyone is not happy በቲ ሑቲ ዝገብሮ ዘሎ። ኣብቲ መጀመርያ ንዝተወሰነ ግዜ እያ ጽቡቕ፣ ንሓዋሩ ከምዚ ክቕጽሉ እንተኮይኖም ግን it's a danger። ስለዚ እቲ ኣሜሪካ ዝገብሮ ዘሎ ከፊላዊ ክትሪኦ ከለኻ ነቲ ንግዲ ናይ ዓለም እውን ኣገዳስነት ስለ ዘለዎ ንእሽተይ ደገፍ ክረኽቡ ይኽእሉ እዮም። ግን ካብ ከምዚ ድማ ብዲፕሎማቲክ ኢንጌጅመንት ዝያዳ ምፈትሕዎ። ኣብዚ እቲ ዓለም ምስኦም ዝፈላለ፣ ራሻ ይኹን ቻይና እውን ምስ ኣሜሪካ ዝፈላለ ኣብዚ እዩ። ስለምንታይ ፖለቲካዊ መፍትሒ ዘይትደልዩሉ? ስለምንታይ ኩሉ ነገር ብሓይሊ ክትፈትሕዎ ትኽእሉ፣ ብሓይሊ ግን ዘይትፈትሕዎ ክነስኹም እዩ ዝብል ዘሎ እቲ ኣርእስቲ። እዚ እቲ ቀዳማይ ክፋል ናቱ እዩ። ሑቲ እቲ ስቴፕ ዋን እዩ። ስቴፕ ቱን ዝዓበየን ግን ሚኒስትር ምክልኻል ናቶም ስምዕዎም። ክልቲኦም ኣብ ዓብዪ ናይ ዲፕሎማቲካዊ ካምፔይን እዮም ወፊሮም ዘለዉ። ክምለሶ እየ ምናልባት ግዜ ተረኺበ ንእሽተይ መልስ ማለት። National security. The last administration was not effective. The Trump administration and President Trump have decided to do something much harder, much tougher, and what, you know, we'll see, but I think will be much more effective. So the president said he's going to hold Iran responsible as well. Envoy Steve Witkoff said in an interview that Iran had responded to this U.S. outreach via multiple channels in regard ሓንቲ ብዛዕባ ኢራን ጽቡቅ ገይረ ክነግረኩም ስለ ዝኾንኩ፣ ሓንቲ ነገር ኣብዚኣ ክርዳኣና ዘሎ፣ ኣብቲ መርሕነት ናይ ዶናልድ ትራምፕ ብበዓል እዚኦም ዝተመርሐ፣ ብፍጹም ናይ ጆ ባይደንን መርሕነት ናቱን ሓሳብ ክኽተል ድሌት ከም ዘይብሉ ንርኢ ኣለና። By the way፣ ጆ ባይደን፣ ካማላ ሃሪስ፣ ኦባማ፣ ሂለሪ ክሊንተን፣ ቢል ክሊንተን፣ ኩላቶም እቶም ናይ ዴሞክራትስ ኢሊትስ ናሽናል ሴኩሪቲ ክሊራንስ ዝበሃል ኣለዎ። ነዚ ናሽናል ኢንቴሊጀንስ ክሊራንስ ገለ ዝበሃል ኣሎ። ስለያዊ ሓበሬታ፣ ውሽጣዊ ሓበሬታ ንክረኽቡ ዘኽእሎም ዝነበረ ዕድል ብምሉእ ዶናልድ ትራምፕ በቲኹ ሰጒጎም ኣሎ። ብኻልእ ኣዘራርባ፣ ነቲ ኢሊት ናይ ዲፕ ስቴት ንብሎ፣ ብድሕሪ መጋረጃ መዓት ነገር ዝኣሪ ዝነበረ፣ ካብቲ ስለያዊ መርበብ ናይ ኣሜሪካ እናበተኸ ይኣልዮም ኣሎ። ብኻልእ ኣዘራርባ፣ እቲ ንኤርትራ ዝሃስስ ዝነበረ ተኽእሎ ናቱ ተበንቂሱ ንኽእለ ጽቡቕ ተኽእሎ ኣሎ። ኣጋይን ካብ ኣሜሪካ፣ ካብ ዶናልድ ትራምፕ ይኹን ካብ ካልእ ፍሉይ ነገር ክንጽበ ኣለና ማለት ኣይኮነን። ግን እንተኸፈ ካብቲ ናይ ቀደም ግን ዝሓሸ ዕድል ክህሉ ከም ዝኽእል ኢና ንርኢ ዘለና። ምስቲ ኤርትራ ትኸዶ ዘላ ኣመና ኣመና ኣገዳሲ ዝኾነ ስትራቴጂካዊ ዲፕሎማሲያዊ ምንቅስቃስ፣ ዳርጋ ጸወታ ናይ ቼዝ ክትብሎ ትኽእል ኢኻ፣ ማስተርፉሊ ዝጻወትዎ ዘለዉ፣ ብፍላይ ብመንገዲ ስዑድያን ግብፅን፣ this is going to produce something interesting፣ ኣገዳሲ ውፅኢት ከምፅእ ከም ዝኽእል ምግንዛብ የድሊ። ንመለስ ሕጂ እቲ ካልኣይ ነጥቢ፣ ብኻልእ ወገን ድማ ዝዓበየ ሓላፊ፣ ካብኡ ዘይንእስ ድማ ኣገዳሲ ሓላፊ ዝገበሮ ኢንተርቪው ድማ ንስማዕ። ንዞባና ጥራይ ዝምልከት እዩ፣ እዚ እውን ንከባቢና ዝምልከት ኣትሊስት። Let's jump right in with Iran. Iran is a grave threat to the United States. They're trying to build intercontinental ballistic missiles. They want to have nuclear warheads. President Trump has made clear in his first term, in his campaign, and now, as have you, as has the Secretary of State, as has the National Security Advisor, you're not getting a nuclear weapon by hook or by crook. It's best now that you have a chat with us. Other administrations have had chats with them too, and they basically have done the rope-a-dope stuff. How confident are you that, number one, they're going to want to talk, and number two, that it can actually lead to something concrete? ሕጂ እዚ ትሪእዎ ዘለኹም ሚኒስትር ምክልኻል ናይ ኣሜሪካ ዘሎ እዩ። እዚ ድማ ብቐጥታ ብዛዕባ ጉዳይ ናይ ኢራን እዩ ዝሕተት ዘሎ። ንኢራን ሲ ክልተ ምርጫታት ሂብኩም ኣለኹም። እቲ ምርጫታት ሂብኩማ ዘለኹም ድማ ሓደ ትርር ዝበለ መርገፂ ዘለዎ ናይ ዶናልድ ትራምፕ እዩ። ኣብ ዘበነይ ኢራን ብፍፁም ኒኩለራዊ ኣፅዋር ወይ ኒኩለራዊ ቦምብ ከተማዕብሉ ይኮንኩምን። ስለዚ ብግልፂ ነገራትኩም ክትውዱ ጠጠው ከተብልዎ ክትክእሉ ኣለኩም ዝብል ኣርእስቲ እዩ። ቅድሚኹም ዝነበሩ መራሕቲ እውን ዝበልዎ እዩ። ናትኩም ኣብዚ እዋን እዚ ብፍሉይ ተሰማዕነትን ውፅኢትን ከምፅእስ እንታይ ኮንፊደንስ ኣለኩም ወይ እንታይ ብኸመይ መንገዲ ውፅኢታዊ ክኸውን ትፅዕሩ ኣለኹም ነቲ ትደልይዎ ዘለኹም እዩ ዝብሎ ዘሎ። Concrete. Well, Mark, it has to. And that's what President Trump is committed to. He has said very clearly, as you stated, unambiguously, Iran will not get a nuclear bomb under a Trump administration. Unacceptable, full stop, very clear. He said it, he'll keep saying it. Now, as we see with Vladimir Putin and Zelensky, there's only one man on the planet, and this is true, this is not hyperbole, one man on the planet who could bring them to the table and forge a lasting peace. And he's doing that right now. We're in the process of doing that. That is unique to Donald Trump because he's strategically unpredictable, he's strong, he's clear, and he's respected on the world stage. I think the same is true in Iran. We know the double talk of the Ayatollahs. You know it, you lay it out, I understand it. እንታይ እዩ ዝብል ዘሎ? ብሓፈሻ ዶናልድ ትራምፕ እቲ ዝሓየለን ዝበልሐን መራሒ እዩ። ከምኡ ክትብል ኣለካ። ብፍላይ ኣብ ፎክስ ክትመፅእ ከለኻ ክንዲ ምንታይ ከምኡ ኢልካዮ? ኣብ ነፍሲ ወከፍ ኢንተርቪው ናትካ ዶናልድ ትራምፕ ፍሉይ ብልሒ ዘለዎ መራሒ፣ ዓለምና ዘይረኣየቶ ስትሮንግ ኢኻ ክትብል ኣለካ። ፈትዋ ይተቓል ሓያል፣ ሓያል መራሒ ክትብል ኣለካ። ዶናልድ ትራምፕ ልክዕ ከምዚ እንታይ መክብለካ ቆልዓ በቃ ምሻሎ ኢጎ ዘለዎ ስቕ ኢልካ ዋይ ክትሕይል ዋ እስኻስ ገለ ዓይነት ኢኻ ምስ በልካዮ ድኽየፍ ሰብ ከምኡ እዩ ዶናልድ ትራምፕ። ከምኡ እዩ፣ እዚኣ ኣላቶ እያ። ስለዚ እዞም ምስኡ ዘለዉ ናይ ኣሜሪካ መራሒ ኸ it's funny። ሕጂ እንታይ እዩ ዝብል ዘሎ ዶናልድ ትራምፕ? ከምቲ ንፑቲንን ንዩክሬንን ዓለም ሙሉእ ዘይከኣለቶ ኣብ ጣውላ ኣምፂእዎም ዘሎ ልክዕ ከምኡ ድማ ነዚ ጉዳይ ናይ ኢራን ክፈትሖ ዝኽእል ንሱ እዩ። ስለዚ ኣያቶላ እንታይ ይብል ኣሎ? ኣያቶላ ማለት ቶም መራሕቲ ሱፕሪም ሊደር ናይ ኢራን ማለት እዩ። እሶም እንታይ ይብሉ ኣለዉ? ገለመለ ኩሉ ንፈልጦ ኢና። ዘረባ ገዲፎም ኣብ ጣውላ ኮፍ ኢሎም ንሕና ዝበልናዮ ክገብሩ ኣለዎም እዩ ዝብል ዘሎ። ኢራን ከ እንታይ ኢሎሞም? በሮቕሮቕ ገዲፍኩም ብትሕትና መፂኹም ብክብረት መፂኹም ኣብ ጣውላ መፂኹም ዌልኮም ክንዘራረብ ንኽእል ኢና። ታህዲድን ዓፈርፈርን ግን ደምፅኦ የለን፣ ኣይንሰምዓኩምን ኢና። ቅድሚ ሕጂ ዘይገበርኩሞ ፍሉይ ሓይሊ ድማ የብልኩምን። ትዛረብዎ ዘለኹም ንእስራኤል ከተሐጉሱ ትብልዎ ዘለኹም እዩ፣ ንፈልጦ ኢና። እቲ ሚኒስትር ምክልኻል ዳርጋ ብእስራኤል ዝምሕል እዩ፣ እዚ ትሪእዎ ዘለኹም ፒት ሄግስ ዝበሃል ብእስራኤል ዝምሕል እዩ። ስለዚ ኢቭን ናይ ኣይሁድ ባንዴራ ታቱ ኣለዋ ኣብ ኣካላቱ። ስለዚ ክሳዕ ክንደይ መጋበርያታት ናይ እስራኤል ክኾኑ ዝኽእሉ ከም ዝኾኑ እቲ ቋንቋ ንመን ከሐጉሱ ከምኡ ከም ዝብሉ ዘለዉ ዶናልድ ትራምፕ ይኹን ንሱ ተረዲዎም ኣሎ። ስለዚ ክትዘራረቡ ተደሊኹም ኣብ ዝሓለፈ ራሻን ቻይናን፣ ቻይና ንራሻን ንኢራንን ኣብ ቤጂንግ ፀዊዓ ብዛዕባ እቲ ኒውክለራዊ ዲል ክግበረሉ ዝኽእል መንገዲ ዲስካሽን ጀሚሮም ነይሮም። ስለዚ ኣብ ጣውላ መፂኹም ክትዘራረቡ ፋይን፣ ብትዕቢትን ታህዲድን ትገብርዎ ዘለኹም ግን ምሳና ኣይሰርሕን እዩ። ኣብ ካልእኩም ክሰርሓልኩም ይኽእል እዩ፣ ኣባና ግን ካልእ መንገዲ ክትፍትኑ ኣለኩም ብምባል ኢራን ከም ዘይትፈርህ ጠራዕራዕ ናትኩም ድማ ዝገበርኩም ግበሩ we are ready ኢሎሞም ኣለዉ። ሕጂ እቲ ወተሃደራዊ ስጉምቲ ክንወስድ ኢና ዝበሃል ዝነበረ ቁሩብ ይፈርሁ ኣለዉ። ምፍራህ ከዓ ንኢራን ፈሪሆም ኣይኮኑ፣ ኩናት ከም ዘየዋፅኦም ፈሊጦም ኣለዉ። ቀዳማይ ፀላኢናን መወዳድርትናን ቻይና እዩ። መጠን ኣብ ካልእ ኩናት ዝኣተና መጠኑ ንቻይና ግዜ ንህብ ኣለና፣ ንቻይና ክትሕይል መድረክ ንፈጥረላ ኣለና። ውግእ ከይኣተና ከለና ልዕሌና ኮይኖም ኣለዉ። እንድሕር ተወሳኺ ኩናት ኣቲና ንሕና ክንከስር ኢና፣ ክንዳኸም ኢና፣ ግዜናን ኤነርጂናን ሃብትናን ክነጥፍ ኢና። ንሳቶም ግን ኣብ ምዕባለ ጥራይ እዮም ክኸዱ። ስለዚ ክገድፉና እዮም። ግን ንእግረ መንገድና ድማ ንእስራኤል ዝበለቶ ከዓ ክንገድፍ ኣይንኽእል ኢና። ስለዚ መንቀራቕሮ እዩ ሒዝዎም ዘሎ፣ መንቀራቕሮ እዩ። እስራኤል ድማ እቲ ነተንያሁ ዝበሃል ብዘይ እቲ ኩናት ናይ ኢራን ኣብ ፖለቲካዊ ስልጣን ክቕፅል ኣይክእልን እዩ። ስለዚ ኣሜሪካ ሽግር እዩ ኣጋጢምዋ ዘሎ እምበር ኩናት ምስ ኢራን ከም ዘየድልዮምን ከም ዘየርብሖምን ፅቡቅ ገይሮም እዮም ዝፈልጡ። እስራኤል ዝበለቶ ክገብሩ ስለ ዘለዎም ግን ሽግር እዩ። There have been secret, duplicitous moves for years and years and years. But we are at a moment under this administration where President Trump is giving them an offer. He is saying, now is your chance to come to the table and completely give up and dismantle your program. Let's talk. I prefer to talk rather than do anything else. At the same time, he is ensuring that at the Defense Department and across our military, we maintain all capabilities necessary to work with our partners to, if we have to, and we don't want to, but if we have to, prevent Iran from gaining nuclear capabilities. ስለዚ ንኢራን ብዘረባ ብገለመለ እዮም ዝብሉ ዘለዉ፣ ግን እቲ ዘረባ ኩናት ክኣትዉ ከለዉ ዝጥቀምሉ ቋንቋ እዩ። ኣብዘን ዝመፃ ዘለዋ 4 ዓመት ኣትሊስት ነዛ ዓመት እዚኣ እውን ተበልና ምግናን ኣይኮነን፣ ኩናት ክዋግኡ እንተኮይኖም ምስ ኢራን እዮም ክዋግኡ። ምስ ራሽያ ዝገብርዎ ዘለዉ ድማ ንሰላም ደልዮም ኣይኮኑን። ራሽያ ፈቲኖማ እዮም፣ ዝኣኽሎም ገይሮም እዮም፣ ንኤውሮጳ ኣዳኺሞም እዮም። ስለዚ ካብዚ ሕጂ ንኣሜሪካ ኩናት ብመንገዲ ዩክሬን ምስ ራሽያ ጥቕሚ የብሉን፣ ክሳራ ጥራይ እዩ። ምክንያቱ እቲ ክሃርምዎ ዝኽእሉ ንራሽያ ኣዳኺምናያ ዝብል እምነት ኣለዎም። ንኤውሮጳ ድማ ፅቡቅ ገይሮም ኣዳኺሞም እዮም። ክግዛእ ከም ዝኽእል፣ ክንብርከኽ ከም ዝኽእል ገይሮም እዮም። ብንግድን ብካልእን ገይሮም ድማ ብቴክኖሎጂን ገይሮም ክሕዝዎ ስለ ዝኽእሉ ተወዲኡ ኣሎ እቲ ገይም። ስለዚ ነዚ ብዝመሰለ ጌርካ ዓፂኻ ንራሽያ እንተኾነ ኣብ ጎንና ክትከውን ክንልምናን ክንሕግዛን ኢና፣ ከምዚ ክንገብረልኩም ኢና ክንብሎም ኢና። እንተደየለ ግን ራሽያ ኣብ ጉዳዮም ፎከስ ክገብሩ ክእሉ ንሕና ናብ ቻይና ክንገብር ኢና። ግን ሓንቲ ካላትና ዕዮ ገዛ ነታ ኢራን ትበሃል ድማ ገለ ነገር ከነመሳስል ኣለና ንእስራኤል ንክንሕጉስ ዝብል እዩ እቲ ፕላን። ኦኬ፣ ፌር ኢናፍ። ጎኒ ጎኒ ግን ካልእ እውን ኣለዎም። ኣብዚ ስምዕዎም፣ ኣሜሪካ ዝበሃል ኣብዚ እዋን እዚ ንድኹማት ሃገራት ክሳዕ ክንደይ ሓደጋ ክኸውን ከም ዝኽእል እውን ምግንዛብ ከድልየና እዩ። መጀመርያ ነዚኣ ኣተሓሒዘ ክርእየልኩም እየ ደሓን እዚኣ ራእይዋ። Which controls Greenland, it's not doing its job and it's not being a good ally. So you have to ask yourself, how are we going to solve that problem, solve our own national security? If that means that we need to take more territorial interest in Greenland, that is what President Trump is going to do because he doesn't care about what the Europeans scream at us. He cares about putting the interests of America. ትሪእዎ ዘለኹም ጄዲ ቫንስ እዚ ኻ ካብቲ ብዶናልድ ትራምፕ ዝገደደ መራሒ ድማ እዩ። እንታይ ይብላ ኣሎ? ንግሪንላንድ ንክንወስድ እንድሕሪ ኮይና ኤውሮጳ ይኹን ዴንማርክ ጠጠው ከብለና ኣይኮነን። ባይ ዘ ወይ ዴንማርክ ትገብሮ ዘላ ዘረባን ገለን ዘሐጉሰና ኣይኮነን። ግዝኣቶም ንዓና ዘድሊ ኢልና ክንወስድ ከለና የስ ሰር፣ እሺ ጎይታይ፣ ዝደለኹሞ ውሰዱ፣ እንታይ ከ ክንውስኸልኩም ክትብል ይግባኣ። ኣንጻርና ክትዛረብ፣ ኣንጻርና ክትጉስጉስ ኣይግባኣን እዩ ዝብሎም ዘሎ። ኦ ማይ ጋድ፣ ኣብ ፍሉይ ዘበን ኢና ንነብር ዘለና። ግዝኣት ናትካ ናይ 800 ዓመት ታሪክ ኣለዎም ግሪንላንድ ምስ ዴንማርክ ማለት እዩ። ኣሜሪካ ሎሚ ክንወስዶ ኢና፣ ስለዚ ንሕና ዝደለናዮ ኣብ መንገድና ጠጠው ዝብል ሓይሊ ኣብ ኤሮጳ ክህሉ የብሉን እዮም ዝብልዎም ዘለዉ። ናትኩም ልኡላዊ መሬት ይኹን ምሳኹም ዝተሓሓዝ ኩነታት ይኹን ገለመለ እቲ ናይ UN ቻርተር ይሃሉ ናይ ገለመለ ቻርተር ይሃሉ ኣይገድሰናን እዩ። ንሕና ዘድልየና ማዕድናቱን ኣብኡ ዘሎ ጸጋታትን የድልየና እዩ እንድሕር ኢልና ተወዲኣ ኣላ። ፉል ስቶፕ። የስ ሰር ክትብሉ ኣለኩም እዮም ዝብልዋ ዘለዉ። ላይክ ሲሪየስሊ ከምዚ ዓይነት ዘረባ ኣሜሪካ ኣብ ኤርትራ ኣይምተዛረበትን ነይራ። ብጠዋይ መንገዲ ብካልእ ድሌታ ክትገብር ትኽእል እያ፣ ሬጂም ቸንጅ ገለ ደፊራ። ግን ዳህላክ ዓሰብ ተድልየና ስለ ዘላ ሃቡና፣ ንናሽናል ሴኪሪቲ ናትና ዓሰብ ስለ ተገድሰና ሃቡና ክብሉ ይክእሉን እዮም። እዚ ናይ ኣቢ ኣሕመድ ዝብሎ ዘሎ ናይ ዓሰብ we all know። ኣቢ ኣሕመድ ኣብቲ ዘበነ ባይደን፣ ብሊንከን ማለት እዩ፣ ባይደን እኳ ደቂሱ እዩ ነይሩ። ብሊንከን ዝበሃል ንሱ ዝመርሖ ዝነበረ ኣጀንዳ ምስ ኢራን ኮይኖም ብሓደ ነቲ ናይ ዓሰብ ኣጀንዳ ንሶም እዮም ዝደፍእዎ ነይሮም። USAID ድማ ቢልዮንስ ቢልዮንስ ገንዘብ ሂቦ ነይሩ። ሕጂ ዶናልድ ትራምፕ ኣብኡ የለን። ስለዚ እታ ተሪፋ ዘላ ኢማራት እያ ትደፍኦ ዘሎ እታ ኣጀንዳ። ግን ንዓሰብ ንደሊ ኣለና ኢሎም ካብ ወግዒ ይዛረቡን እዮም። እንታይ እዮም ዝብሉ ነይሮም? ልኡላውነትን territorial integrity and sovereignty ናይ ሃገራት ኣብ ኩሉ ኣፍሪቃ ዘሎ ቻርተር ናይ ሕቡራት ሃገራትን ናይ ሕብረት ኣፍሪቃ ንቕበሎ ኢና ይብሉ ነይሮም። ብድሕሪ መጋረጃ ጥራይ እቲ ዘረባ ነይሩ። ኣብዚ ግን ከምኡ ዝበሃል የለን። ግሪንላንድ ክንወስዳ ኢና፣ ፉል ስቶፕ። ናይ ፓናማ ካናል ክንወስዶ ኢና፣ ፒሪየድ። ዝዛረበና ሓይሊ እንተሎ ድማ ክንሪኦ ኢና። ካናዳ መበል 51 ስቴት ክንገብራ ኢና። ሕጊ ግን ክንጥሕስ ኣይኮንና፣ ብንግዲ ጌርና ከነዳኽሞም ኢና። ስለዚ እዚ እውን ነብሱ ዝኻለ ኣዋጅ ናይ ኩናት እዩ። ክልተ ዓይነት ሰለስተ ዓይነት ኩናት እዩ ዘሎ። ብኣፅዋር ጥራይ ኣይኮንካን ትዋጋእ። ንሓደ ሃገር ብቁጠባ ከም ዝርኹመሽ ወይ እውን ቁጠቡ ክትቀትሎ እንድሕር ፈቲንካ እውን ኣዋጅ ናይ ኩናት እዩ ዝቁፀር። ስለዚ ኣገይን ኣቲናያ ዘለና መድረኽ ኩላ በብሓይልኻ እያ ዘላ። ሓይሊ ዘይሃነፀ፣ ወተሃደራዊ ሓይሊ ድማ ብፍሉይ ዘይሃነፀ ኣብዚ እዋን እዚ ዝዓበየ ሓደጋ ከም ዘለዎ ኢና ንርኢ ዘለና። Interests of America's citizens first. So ከምዚ ንሪኦ ዘለና በዓልቲ ቤቱ ነዚ ጄዲ ቫንስ ናብ ግሪንላንድ ክትከይድ ምዃና፣ እቲ ዕላማ ድማ ንፖለቲካዊ ዕላማ እምበር ንሳ ንሲቪላዊ ዕላማ እያ ክትከይድ ትደሊ ዘላ እዩ ዝበሃል ዘሎ። ግን ንፖለቲካዊ ኣጀንዳ ዘለዎ ጉዕዞ ምዃኑ እዩ ዝንገር ዘሎ። Thanks for staying here with us on Live Now from Fox. I'm Brianna Isbell. It is 8:40 over on the East Coast, 5:40 over, as you can see on your screen right there. Second Lady Usha Vance is to visit Greenland as part of President Trump's push to acquire the territory. Now, we are also hearing from the Second Lady herself ahead of her trip. Let's listen. So excited to share that I'll be visiting Kalaallit Nunaat, Greenland, next weekend. I'm particularly thrilled to visit during your national dog sled race, which our country is proud to support as a sponsor. I've been reading all about it with my children, and I'm amazed by the incredible skill and teamwork that it takes. ብሓፈሻ በዓልቲ ቤቱ ነቲ ምክትል ፕሬዚደንት ዘሎ ጄዲ ቫንስ እያ ምስ ደቃ ናብቲ ቦታ ክትከይድ ከም ዝኾነት ኣብ ዝሓለፈ ወዱ ንዶናልድ ትራምፕ ዳን ጁኒየር ከይዱ ከም ዝነበረ፣ ስለዚ ሕግብግብ ይፍትኑ ኣለዉ። It's going to be serious። ነዚ ክንዕዘቦ ኢና። ድሮ ዴንማርክ እዚ ጉዳይ እዚ ከም ዘይደልይዎ ኢሎም እዮም፣ ግን መን ይግድሰልካ ሓይሊ እንተዘይብልካ? Nobody cares about your opinion። ስለዚ ናብ ቁጠባ ንሳገር እስከ። What's going on ብዛዕባ ቁጠባ? ዶናልድ ትራምፕ ዝገብሮ ዘሎ ኩነታት ክንርኢ ኢና ብቁጠባ፣ ምክንያቱ እቲ ቀንዲ ኣገዳሲ ባእታ ብቁጠባ ስለ ዝኾነ። At the heart of the Trump administration's policies is one overarching goal. In J.D. Vance's words from a speech this week, it is to stage the great American manufacturing comeback. Trump believes that the key to transforming America along the lines he wants, economically, socially, and politically, is to revive the factories and foundries across this country. Unfortunately, not only is this highly unlikely to happen, but the efforts to move in this direction will be costly and damaging for Americans. ከም ትሪእዎ ዘለኹም ፍረድ ዘካርያ ኣብቲ ናቱ ኣናሊሲስ እንታይ ዝብል ዘሎ፣ ዶናልድ ትራምፕ ታሪፍ ብፍላይ ድማ ወርሒ 4፣ ዕለት 2 ወርሒ 4 2025 ሬሲፕሮካል ታሪፍ ናብ ሙሉእ ዓለም ክዝርግሕ ኣብ ዝሓስበሉ ዘሎ፣ እቲ ቀንዲ ዕላማ ናቱ ንኣሜሪካ ኣብ ናይ ሰብዓታት ደረጃ ክመልሳ ስለ ዝደሊ ዘሎ። እንታይ እዩ ነይሩ ሰብዓታት? ናይ ማኒፋክቸሪንግ ሱፐር ፓወር፣ ሜድ ኢን ኣሜሪካ ዝብል ኣብ ዝለዓለ ደረጃ። ትኽደኖ ጅንስ ድዩ፣ ትኽደኖ ማልያ ድዩ፣ ትኽደኖ ጫማ ድዩ፣ ኣብ ገዛኻ ትጥቀሞ ድዩ፣ ኩሉ ካብ ኣሜሪካ እዩ ዝፈሪ ነይሩ። ተረዲኹም ኣለኹም? ናይ ኣሜሪካ ኢንዱስትሪ ዝዓበየ ነይሩ። ኣብዚ ሎሚ ሜድ ኢን ኣሜሪካ ዝበሃል የለን። እቲ እንኮ ምስ ኣሜሪካ ዘራኽበና ናይ ሆሊውድ ፊልም ክኸውን ይኽእል፣ ሜክዶናልድን ኮካ ኮላን ክኸውን ይኽእል፣ ወይ እውን ሶሻል ሚድያ ካምፓኒታት ናቶም ክኾኑ ይኽእሉ እዮም፣ ኣትሊስት ቴክኖሎጂ ካምፓኒ ናቶም። ስለዚ ኣብ ሰርቪስ ሴክተር ደኣ እምበር ኣብቲ ማኒፋክቸሪንግ መይቶም እዮም። ሕጂ ንኣሜሪካ ንድሕሪት ክመልሳ ምፍታኑ ከም ስትራተጂ ከዋፅእ ዝኽእል ድዩ? ንምዃኑ ኣሜሪካ ንኸምኡ ድልውነት ኣለዋ ዶ? ብቅዓት ኣለዋ ዶ? የብላን እዩ ዝብል ዘሎ። ክንዲ ምንታይ ታሪፍ ገይሩ ነተን ካምፓኒታት ኣብ ውሽጢ ኣሜሪካ ኢንቨስት ግበር ይብሎም ኣሎ። ኣብ ተግባር ክሰርሕ ዘይክእል ሞዴል እዩ ኢሉ እዩ ኣርጊ ዝገብር ዘሎ። ስለዚ ንኣሜሪካውያን ኣብ ዝዓበየ ክሳራን ሽግርን ክእትወና ደኣ እምበር ቅድሚ ግዜኡ ዝሓለፈ ሞዴል መሊሱ ከስርሕ ከም ዘይክእል እዩ ዝብል ዘሎ። እስከ ንስማዮ ንእሽተይ ብወገን ቻይና ድማ ነዚ እሱ ዝብሎ ዘሎ ሓቂ ከም ዝኾነ ዘተንበክ ንርኢ ኢና። The idea that America should make more things is a seductive one. We all think of a rich and powerful country as one with huge factories belching smoke, churning out stuff, and selling it to the world. It's deeply imprinted in our minds, but it is an image of the past, not the future. This accounts for the vast majority of jobs in the world's richest industrialized countries. In America, services account for over 80% of all non-farm jobs. Manufacturing is less than 10%. America ሕጂ እንታይ ኢና ንርኢ ዘለና? እዚ ኣርጊመንት ንሱ ዝቦ ዘሎ ዶናልድ ትራምፕ ኣብ ዘይከውን እዩ ዝፅዕር ዘሎ እዩ ዝብል ዘሎ። 86% ናይቲ ስራሕ ዕድላት ይኹን ካልእ ሰርቪስ ሰክተር እዩ ኣብ ምዕቡል ሃገራት፣ ኣብ ኣሜሪካ ጥራይ ኣይኮነን፣ ኣብ ኤውሮጳ፣ ኣብተን ኣድቫንስድ ኢኮኖሚ ዝበሃሉ ዝዓበየ ፐርሰንቴጅ ናይቲ ቁጠባ ዝሕዝ እቲ ሰርቪስ ሰክተር እዩ። ሕጂ 8% ጥራይ ማኒፋክቸሪንግ ዘሎ። ብኻልእ ኣዘራርባ ዝበዝሐ ሰብ ንእንታይ ዓይነት ሞያ እዩ ተዳልዩ ዘሎ እንድሕር ኢልካ ንሰርቪስ ሰክተር እዩ። ዩኒቨርሲታቶም ዝምህሮ ዘሎ ካልእ ነገራቶም። ማኒፋክቸሪንግ 8% ዘሎ ክትዕብዮ እንድሕር ኮይንካ ሓድሽ ስኪል ክትምህር ክትክእል ኣለካ፣ ንህዝብኻ ሰራሕተኛ ክትረክብ ክትክእል ኣለካ። ስለዚ እዚ ንክትገብር ድማ ናይ ነዊሕ ዓመታት ፕላን እምበር ብሓይሊ ፀቒጥካ ብታሪፍ ጌርካ ክትሃንፆ ትኽእል ኣይኮንካን እዩ ዝብል ዘሎ። ብኻልእ ኣዘራርባ ኩሉ እቲ ዝገብሮ ዘሎ ዓይነት ዘለዎ ከዕቢ ዝኽእል፣ ምክንያቱ ኣብ ልዕሊ ኤውሮጳን ገለን ስለ ዝሃርም ዘሎ 86% እቲ ኢምፕሎይመንት ስለምንታይ ኮይኑ ንኤውሮጳ ይኹን ንካልእ ዓለም ዶሚኔት ገይርዎ ስለ ዘሎ። ስለዚ መጠን ታሪፍ ዝገበረሎም መጠኖም ንሳቶም ድማ ልክዕ ነቲ ንሱ ዝኸስበሉ ዘሎ ክሃርምዎ ክፍትኑ እዮም። ኣብቲ ማኒፋክቸሪንግ ድማ ከይዱ ከይዕወት እውን ይኽእል እዩ። ስለዚ ናይ ዶናልድ ትራምፕ ስትራተጂ ምናልባት ንሓፂር ግዜ ኣታዊ ክገብረሉ ይኽእል ይኸውን እዩ። ኣብ ሎንግ ተርም ግን ንኣሜሪካ ናብቲ ትደልዮ ዘላ ክመልሳ ዝኽእል ኣይኮነን። ብግምጣሉ ማኒፋክቸሪንግ ኣብ በዓል ቻይና ኣብ ከመይ ደረጃ በፂሑ ኣሎ? ኣሜሪካ ከ ናብኡ ክትበፅሕ ትኽእል ዶ ንዝብል እስከ ኣብዚ ተመሊስና ንርአ። ብክልተ ወገን ከርእየኩም ስለ ዘለኹ እስከ እዚኣ ስምዕዋ። There's an old joke about the factory of the future. The modern factory will be staffed by a machine, a man, and a dog. The machine will run the factory. The man's job is to feed the dog, and the dog is trained to bite the man if he tries to touch the machine. China's already there. This is news from Xiaomi. Xiaomi is a manufacturer of smartphones, and they've opened a smart factory that will produce a smartphone every second. That's 30 million phones per year with no people. So this is known as a dark factory. እንታይ ኢና ንሰምዕ ዘለና? ኣብ ጆክ ኣላ ብሂማን ሪሶርስ ወይ ከዓ HR ዝበሃል ሂማን ሪሶርስ ወይ እውን ዝኾነ ብዛዕባኡ ክተፅንዕ ከለካ ሓንቲ ዘረባ ኣላ። ናይ መፃኢ ፋብሪካ እንታይ ክኸውን እዮም ዝብሉ ነይሮም። ብማሽን እዩ ክስራሕ። ስለዚ ኣብቲ ናይ መፃኢ ፋብሪካ እቲ ፋብሪካ ብዓብዩ ምስ ሮቦታቱ ክህሉ እዩ። ሓደ ሰብን ሓደ ከልብን ድማ ክህልው እዮም። እቲ ሰብ እንታይ ስርሑ ክኸውን? ነቲ ከልቢ ማይን መግብን ምሃብ ጥራይ ስርሑ። ካልእ ስራሕ የብሉ ነቲ ፋብሪካ። እቲ ከልቢ ከ እንታይ ስርሑ? እቲ ሰብኣይ ወይ እታ ሰበይቲ ኣብኡ ዘላ ነቲ ፋብሪካ ንኸይትንክፍ ምሕላው እዩ። ስለዚ እቲ ሰብ ነቲ ከልቢ ንምምጋብ ጥራይ ኣስርሑ፣ እቲ ከልቢ ድማ ነቲ ሰብኣይ፣ ነቲ ሰብ ናብቲ ፋብሪካ ከይትንክፍ። ስለዚ እቲ ፋብሪካ ባዕሉ እዩ ክሰርሕ ዝብል ፅንፅዋይን ጆክን እዩ ነይሩ፣ እዚ መስሓቂ እዩ ነይሩ ቀደም። ከምኡ እንተተባሂሉ ንስሕቕ ነይርና። Guess what? ኣብ ሪያሊቲ መፂና ኣለና። ሎሚ እዚ ክውንነት ኮይኑ ኣሎ። ሻሚ ዝበሃል ናይ ቴሌፎን ካምፓኒ ከርእየኩም እየ እቲ ፋብሪካ እንታይ ከም ዝመስል። ሓድሽ ፋብሪካ 24 ሰዓት 7 መዓልቲ ኣብ ሰሙን ዘይዕርፍ፣ ቫኬሽን ዘየድልዮ፣ ገለመለ ዘየድልዮ፣ እንታይ ከ ከፍሪ ዝኽእል? ብዘይ ዝኾነ ይኹን ሰብ ድማ፣ ዝኾነ ይኹን ሰብ የብሉን። እንታ ሓደ ከልብን ሰብን ኣልዮም ኣለዉ ሶም። And produces 60 smartphones per minute። ኣብ ደቂቕ 60 ቴሌፎናት ክሰርሕ ይኽእል ማለት እዩ። ምስዚ ከመይ ጌርካ ክትወዳደር ትኽእል? ስለዚ እንታይ ይመስል እቲ ፋብሪካ ክንርእዮ ምንታን ዘረባ ጥራይ ከይመስለኩም ብዝተጨበጠ መንገዲ ክንርኢ። ቻይና ህዝባ ይጎድል ኣሎ ወይ እውን ምስ ቴክኖሎጂ እናማዕበለት ምስ ከደት ፋብሪካ ዳ ከም ናይ ኣሜሪካ እንዲ ከጋጥማ? ኖ፣ ቻይና ኣብቲ ማኒፋክቸሪንግ ማንም ሰብ ክወዳደሮም ከም ዘይክእል ገይሮም እቲ ፋብሪካ ብዘይ ሰራሕተኛ ከም ዝሰርሕ ይገብርዎ ኣለዉ። ብኻልእ ኣዘራርባ ፋብሪካ ካብ ቻይና ናብ ህንዲ ወይ ገለ ክሰዶ ተኮይንካ ዋጋ ክጎድለልካ እዩ። ብጥርሑ እንተኮይኑ ከቲ ዋጋ ብማሽን ጥራይ ዝስራሕ ተኮይኑ ናብ ካልእ ሃገር ዘኽይድ ምክንያት የብልካ። ስለዚ ቻይና ኣር ነቲ ማኒፋክቸሪንግ ሱፐር ፓወር ኮይኖሞ ዘለዉ ንሓዋሩ ካብኦም ታሕቲ ዋጋ ዝጎደለ ክወስዶም ከም ዘይክእል ገይሮም ወሲዶሞ እዮም። እዚ this is going to be very very important። ምክንያቱ ቻይና ቀደም ቻይና ሕሱር ጉልበትን ሕሱር ዕዳጋን ሕሱር ነዳድን ገለ ክኾኖም ኢሉ ይኸይዱ። ሕጂ ቻይና ደሞዙ ላዕሊ እዩ። ስለዚ ሕሱር ክኾነና ኢሎም ናብ ቪየትናም ድዮም ናብ ካልእ ከይከዱ ድማ ሜካናይዝድ ገይሮሞ ማለት እዩ፣ ብማሽን ከም ዝስራሕ ገይሮሞ። ኣብዚ ረኣዩ ሕጂ። Xiaomi says its new fully automated smart factory can make 10 million smartphones per year. In a video posted to X, Xiaomi founder and CEO Lei Jun said the dark factory has 11 production lines and 100% of key processes are automated. The factory, located in China's Changping district, will produce new foldable phones at a rate of one device every 3 seconds around the clock. 这就是我们工厂的作战室，屏幕上呢显示的就是我们自研的小米。 እንታይ ኢና ንሰምዕ ዘለና? እዚ ይመስል ዳርክ ፋክተሪስ እዮም ዝበሃሉ እዚኣቶም። ስማርት ኤንድ ዳርክ ማለት ሰብ ሰራሕተኛ የድልዮ፣ ገለ የድልዮ፣ ኤነርጂ ሴቭ ዝገብር እዩ። ንኩሉ ነገር ድማ ኩሉ ነገር ባዕሉ ክሰርሕ ዝኽእል እዩ። ልዕሊ ኩሉ ድማ እቲ ማሽን ኣብኡ ዘሎ ጉድለት ክህሉ ከሎ፣ ጌጋ ክህሉ ከሎ ባዕሉ መፅናዕቲ ዝገብር እዩ። ምክንያቱ ብኣርቲፊሻል ኢንቴሊጀንስ ፓወር ዝኾነ ብኡ ዝዝወር ስለ ዝኾነ፣ እቲ ኣርቲፊሻል ኢንቴሊጀንስ ድማ ርእሲ ኣለዎ፣ ክመሃር ዝኽእል እዩ። ካብቲ ምዕባሌታት ሓድሽ ነገር ክውስኽ ዝኽእል እዩ። ኣበይ ኦፕቲማይዝ ክትገብር ትኽእል። ስለዚ እቲ ኣርቲፊሻል ኢንቴሊጀንስ ከም ሰብ እናተምሃረ ተመክሮ ክወስድ ከሎ፣ ሓበሬታ ክክብ ከሎ መመሊሱ እናተምሃረ እዩ ዝኸይድ። ኣብ ሎንግ ተርም ድማ እቲ ኣርቲፊሻል ኢንቴሊጀንስ ዘለዎ ዕቤት ናይ ሓበሬታን ናይ ዓቕሚ ናይ ምሕሳብ ክእለቱን ካብ ናይ ደቂ ሰባት ኣጸቢቑ እዩ ዝዓቢ። ስለዚ መን ክወዳደሮም ይኽእል ነዞም ካምፓኒታት እዚኣቶም? ቻይና ኣብ ኩሉ ዓውዲ ዶሚኔት ክገብሩ እዮም ክበሃል ከሎ ካብ ዜሮ ዝተበገሰ ኣይኮነን። They are putting so much ነዚ ነገራት እዚ ዶሚኔት ክገብርዎ። ክንደይ ግዜ ድማ ነጊረኩም እየ፣ እቲ ናይ ቻይና ከምዚ ዓይነት ጸብለልትነት ካብ ዜሮ ዝተበገሰ ኣይኮነን። ስለምንታይ? ከምዚ ዓይነት ፍልጠት ከተምጽእ ተኮይንካ መጀመርያ ፕላን ክህልወካ ክኽእል ኣለዎ። ስቕ ኢሉ ካብ ዜሮ ዝመጽእ ነገር ከምዘየለ ንፈልጥ ኢና። ስለዚ እቲ ቻይና ዝበሃል ንዓወት ብፕላን ዝኸይድ ዘሎ እዩ። እንታይ ኢለኩም? መንግስቲ ቻይና ኣቐዲሙ ነዚ ነገር እዚ ዶሚኔት ክገብሮ እንድሕር ኮይኑ ክኢላታት ሰባት ክህልዎ ክኽእል ኣለዎ። እቶም ክኢላታት ሰባት ድማ መንእሰያት ናቶም ኣብቲ ክዕውቶም ዝኽእል ኣብ ቴክኖሎጂ እንድሕር ኮይኑ፣ ዓለምና ብቴክኖሎጂ ክዝወር እያ እንተተባሂሉ፣ ኤሮፓ ዝበሃል ሃገር ዝበዝሐ ዩኒቨርሲቲን ዝበለፀ ዩኒቨርሲታትን እዩ ዘለዎ። ዓለም ናብ ቴክኖሎጂ ክዝወር ምዃና እናፈለጠ ከሎ ቤት ትምህርታት ናቱ ግን ክቕይር ኣይከኣልን። ክሳብ ሕጂ ናይ ጥንቲ ቤት ትምህርታት እዮም ዝመሃሩ ዘለዉ። ኣብ በዓል ስዊስ እየ ዝብለኩም። ሕጂ ኣብዚ ክልተ ሰለስተ ዓመት እዩ ኣብ ላፕቶፕ ነቶም ተምሃሮ፣ ኣነ ክልተ ወዳት ኣለውኒ፣ እቲ ዓቢ ከሎ ላፕቶፕ ብዙሕ ኣይነበረን፣ ኣብ ገሊኡ ቤት ትምህርታት ነይሩ፣ ኣብ ገሊኡ ኣይነበረን። ሕጂ ግን ላፕቶፕ ኣተኣታትዮም ኣለዉ። ሰብ እቲ ታብለት ኣለዎ፣ ምስኡ ክትከይድ ትኽእል፣ ኣብኡ ገለመለ ምስኣ ፋሚሊያር ክኸውን ዘሎ ከም ዘለዎ፣ ዋላ እውን እቲ ናይ ወረቐት ዘይብሉ ገለመለ ከምኡ ፕሮግራም ሓደ ወደይ ብኸምኡ ይምሃር ኣሎ ማለት እዩ። እንታይ ማለት እዩ? እዚ ኩሉ እናረኣዩ ከለዉ ቀልጢፍካ ናይ ምውሳን ስለ ዘየለ፣ ኣብ ቻይና ግን ኣይኮነን ምስ ላፕቶፕ፣ ኣርቲፊሻል ኢንቴሊጀንስ ኣብ ህይወትካ ሮቦቲክስ ከመይ ጌርካ ትጥቀም እዮም ዝመሃሩ ዘለዉ። ስለዚ ኤሮፓ ቀደም ንሕና ጥራይ ኢና ንዓለም ንመርሕ ዝብል ኣተሓሳስባ ነይሮም። ሪሊ ከምኡ ኣይኮነን። ዓለም ቻይና እያ ክትመርሓ። ቢኮዝ ኣብቲ ዓለም ዝምርሓሉ ዘሎ ቦታ ንደቅኻ ብኡ ክትምህሮም ኣለካ፣ ብኡ ከተደላድሎም ኣለካ። ኤርትራ እውን ኣብዚ ዓውዲ እዚ ክትዕወት ተኮይና ቤት ትምህርታት ናታ ሪኢንቨንት ክትገብሮም ክትክእል ኣለዋ። ተረዲኹም ኣለኹም? ቤት ትምህርታት ናታ ኮምፕሊትሊ ሪኢንቨንት ክትገብሮም ኣለዋ። ብዛዕባ እዚ ኣብ ዳሕራይ ክዛረብ እየ። ንመለስ። ስለዚ እዚ ትሪእዎ ዘለኹም ኣብቲ ዓውዲ ናይ ቴክኖሎጂ ኮምፕሊትሊ ዶሚኔት ገይሮም ኣለዉ። ስለዚ ከምዚ ዓይነት እንድሕሪ ኣብ ቴክኖሎጂ ኢንቨስት ትገብር ኣለኻ፣ እንድሕሪ ኣብቲ ዓውዲ ፋብሪካታት ዘሎ መፂኻ ኩሉ ብዝኸድካዮ ዶሚኔት እናገበርካዮ ትኸይድ እንተ ኣለኻ፣ እንታይ ዘገርም ኣሎ? ዝበዝሐ ኢንጂነራት ተፍሪ ተኮይንካ፣ እቶም ኢንጂነራት ኣብተን ካምፓኒታት ኩሉ ግዜ ሓድሽ ክፈጥሩልካ እዮም። እንተዘይፈጢሮም ድማ ስራሕ ተዘይረኺቦም ካብ ገዝኦም ኣብ ገራጆም ኮፍ ኢሎም ሓድሽ ነገር ክፈጥሩልካ እዮም። ሶፍትዌር ኢንጂነርስ፣ ኤሌክትሪካል ኢንጂነርስ፣ ሜካኒካል ኢንጂነርስ፣ ባዮሎጂካል ኢንጂነርስ፣ ባዮ ኢንጂነሪንግ፣ ኣብ ኩሉ ኢንጂነርስን ሳይንቲስትን ጥራይ እዮም ዘፍርዩ ዘለዉ። እቲ ዘፍርይዎ ዘለዉ ቁፅሪ ድማ ኣብ ሙሉእ ዓለም እውን ክንድኡ ይፈሪ የለን፣ ምክንያቱ ቻይና ዓብ ህዝቢ ስለ ዘሎ። ስለዚ እቲ ውፅኢት ድማ እቲ ኢንዱስትሪ ኣብ ኢዶም ስለ ዘሎ ኣብ ኩሉ ሴክተርስ፣ እዚ ካምፓኒ ናይ ቴሌፎን እዩ ነይሩ። ሎሚ ኤሌክትሪክ ካርስ ዝበለፀ ዝገብር ዘሎ እዚ እዩ። ናይ ቴሌፎን ነይሩ ናብ ኤሌክትሪክ ካርስ፣ ናብ ሕጂ ድማ ምስ ካልእ ካምፓኒ ድማ ፓርትነር ኮይኑ ናይ ድሮንስን ናብ ነፈርቲ ገጾም ዝኸይድ ድማ ይገብሩ ኣለዉ። ምክንያቱ እታ ምስጢር ተረዲኣቶም እያ። ቴክኖሎጂ፣ ኣርቲፊሻል ኢንቴሊጀንስ፣ ሱፐር ኮምፒውቲንግ ንኩሉ ሓዋዊስካ ኢንጂነራት ተቆፂርካ ዘርክበካ ሓይሊ ከምዘይሉ ኢና ንሰምዕ ዘለና። ስለዚ these people are going to dominate every sector of the world። ንዓታቶም ክስዕሮም ዝኽእል ድማ መን እዩ? ልክዕ ነቲ ጌም ናቶም ወሲዱ ብናቶም ጌም ክወዳደሮም ዝኽእል፣ ነታ ጌም ናቶም ክቐድሓ ዝኽእል። ኤስያውያን ካልኦት እዮም ድማ ክቐድሕዎ ዝኽእሉ፣ ናይ ስራሕ መንፈስ ዘለዎም፣ ኣብ ትምህርቲ ተገዲሶም ከቢድ ፃዕሪ ክገብሩ ዝኽእሉ፣ ከምኡ ድማ ዲስፕሊን ናይ ስራሕ ዘለዎም። ንቻይናውያን ክቕድሞም ዝኽእል ኣሎ ክብል ኣይክእልን ኣብዚ እዋን እዚ፣ ምስ ብዝሖምን ምስ ታሪኻዊ ኣመፃፅኣ ናቶምን ገና ገና ኣብ ካልእ ክበፅሑ ከም ዝኽእሉ ኢና ንርኢ ዘለና። This plant is $330 million. CEOs from around the world gathered in Beijing for the China Development Forum, which kicked off on Sunday. Apple, Pfizer, and MasterCard among the firms whose leaders made the trip. The conference also attended by Republican Senator Steve Daines, a rare instance of dialogue between U.S. and Chinese officials since the start of the second Trump administration. Trump has already slapped 20% tariffs on all Chinese goods, accusing Beijing of taking insufficient action to stop the flow of fentanyl to the U.S. He signaled more tariffs to come on April 2nd, dubbing that ብሓፈሻ ኣብ ቻይና ሓደ ዓቢ ናይ ቁጠባ ኮንፈረንስ ይግበር ኣሎ። ኩለን ካምፓኒታት ናይ ኣሜሪካ ድማ ተመራሪሖም ናብኡ ከይዶም ኣለዉ። Because China is very important to them። ካብ ቻይና ወፃኢ ክነብሩ ኣይክእሉን እዮም። ክንዲ ምንታይ እቲ ናይ ኤውሮጳ ሚድያ ንባዕሉ ዚሮ ተሪፉ ከሎ ብዛዕባ ቻይና ኔጋቲቭ ጥራይ ይዛረብ። ግን እቶም ኣብ ቻይና ቢዝነስ ዝገብሩ ዘለዉ ግን ካሊእ ርእይቶ ናቶም እንታይ ይብሉ ኣለዉ ስምዕዎም ኣብዚ። Uncertain environment for a long time. They've actually become resilient to managing trade disputes and supply chain shocks. So they're quite resilient, both domestic companies in China and multinationals here. እንታይ ትብል ኣላ? ኣሜሪካ ትሬድ ዎር ወይ ከዓ ናይ ንግዲ ኩናት ክትጅምር እያ፣ ኤውሮጳ ገለ ክትገብር ትኽእል እያ፣ ቻይና እንታይ ክኾኑ እዮም ንዝብላ ዘሎ፣ ኣብ ቻይና ዘለዉ ካምፓኒታት ናይ ቻይና ይኹኑ ናይ ደገ ናይ ኣሜሪካ ምፍርራሕ ኣብ ፕሮግራም ናቶም ኢትዮሞ እዮም። ዶናልድ ትራምፕ ታሪፍ ክገብር ሽግር ክፈጥር ምዃኑ ፈሊጦም ረዚልየንት እዮም። ብኸመይ ክሰግርዎ ይኽእሉ፣ ብኸመይ ክብድህዎ ይኽእሉ፣ እንታይ ፕላን B ኣለዎም፣ ፕላን C ኣለዎም፣ ፕላን D ኣለዎም፣ ኩሉ ተዳልዮምሉ ዘለዉ እዮም። ስለዚ ረዚልየንት ተፃዋርነት ዘለዎምን ነቲ ብድሆ ክሰግር ዝኽእል ኣተሓሳስባ ዘለዎም እዮም። ምክንያቱ ሃንደበት ዝመፅእ ዘሎ ዘይኮነስ ንዓመታት ዝተዳለውሉ ኩነታት ኢና ንርኢ ዘለና። ከም ኤውሮጳ ብኣፍካ ዘረባ ዘይኮነ ኣብ ቻይና ብተግባር ምድላው ስለ ዘሎ ነቲ ክመፅእ ዝኽእል ውግእ ተዳልዮም ዘለዉ ምዃኖም እያ ትነግር። But also it's because of the fundamental economics. China is the largest global exporter in the world. Now, one of the sectors that seems unlikely to be spared. ሓንቲ ነገር ከርእየኩም እየ ብዛዕባ ቻይና፣ ምክንያቱ እዚ ረእይዎ። 都吵架了，你看这 መብዛሕትኡ ግዜ ኣሜሪካ ንቻይናውያን ቁጠቦም ክወድቕ እዩ፣ ፍሪዶም የብሎምን፣ ገለ የብሎም እናበሉ ኣብቲ ሚድያ ናቶም ይዛረቡ። ቻይናውያን ከ ብዛዕባ ኣሜሪካ እንታይ ይብሉ? ናይ ቻይና ዩቱበር ወይ እውን ሓደ ሰለብሪቲ ናይ ሶሻል ሚድያ ንኣሜሪካ ከይዱ እንታይ ገይሩ ነይሩ መስለኩም? 100 በርገርስ ገዚኡ ኣብ ጎደናታት ናይታ ዝሃብተመት ስቴት ትበሃል ኣብ ኣሜሪካ ካሊፎርኒያ ኣብቲ ጎደናታት ዘለኹም ነቶም ድኻታት ናይ ኣሜሪካ እናርኣየ ኣብ ጎደናታት፣ እዚ እቲ ዝሃብተመ ሃገር እዩ ኣብ ዓለም፣ እቲ ዝሃብተመ ስቴት ናይ ኣሜሪካ ድማ ካሊፎርኒያ እዩ። ካብ ሜክዶናልድ ከይዱ 100 በርገርስ ገዚኡ ንመን ይህቦ ረእይዎ። ነዚኦም ዘርእይዎም ዘለዉ ኣሜሪካ ዝበሃል ከምቲ ንስኻትኩም ትሓስብዎ ፍሉይ ሃገር ከይመስለኩም፣ ህዝቦም ኣብ ጎደናታት ናይ 3 ቅርሺ ሃምበርገር ክገዝእ ዘይክእል ዓቕሚ ዘለዎ እዩ። ስለዚ ኣብዚ ካሊፎርኒያ እዩ፣ እቲ ካሊፎርኒያ ስቴት ዝበሃል እዩ። እናዞረ ነቶም ህዝቢ ባኒ በርገር ክዕድሎም ክፍትን እዩ። እዚ ከዓ ዝሽፈን ነገር የለን። ሰባት መፂኦም ቴንክ ዩ እናበሉ እዮም ዝወስድዎ። ስምዑ። 有一个亚洲人过来问我要了 burger，我就想说 Excuse me，我 free burger。 Thank you. 走。 የሕዝነካ እዩ። ኣብ ዓለም እቲ ዝሃብተመ ሃገር እየ ኢሉ ዝጀሃር፣ ዝዓበየ ቁጠባ ኣብ ዓለም ኣለኒ ኢሉ ዝጀሃር፣ እቲ ህዝቢ በርገር ንክወስድ፣ እቲ ህዝቢ ካብ ዘይትፈልጦ ሰብ በርገር ንክወስድ ፀገም ከም ዘይብሉ እንታይ ኢና ንርኢ ዘለና? ኣሜሪካ ንህዝባ ክትገብር ዘይትኽእል ሃገር እያ። ንህዝባ ዘይትገብር ሃገር፣ መንግስቲ ብመሰረቱ ንህዝቡ ክገብር ዘይክእል እንተኮይኑ ንካልእ ህዝቢ ክገብር ኢልካ ኣይትፅበዮን ኢኻ። ንኩናት ክኸውን ከሎ ቲፎ ዘሊሎም ዝኣትዉ፣ ንህዝቦም ግን ካብ ድኽነቱን ሽግሩን ንኸውፅእዎ ፍፁም ተበግሶ ዘይብሎም ሃገር ኢና ንርኢ ዘለና። Very sad reality። ቻይናውያን ንህዝቦም ከምዚ ዓይነት ቪድዮ ኣብ ቻይና ኮመን ኢሎም ኣብ ቻይና ንኣሜሪካ ክኸዱ ከለዉ ከምዚ ቪድዮ እዮም ዝስእሉ። ነቲ ዘሎ ፀገም ድማ ነቲ ህዝቦም ይነግርዎ። ኣሜሪካ ከይድካ ክጥዕመካ ከይመስለካ ከምኡ ዝበሃል የለን። እቶም ቻይናውያን ኣብ ኣሜሪካ ዘለዉ ብዙሕ ቪድዮታት ከምዚ እዮም ዝገብሩ። ንኣሜሪካ ንዓዶም ክኸዱ ከለዉ ድማ ንኣሜሪካ ኣይትኺዱ፣ እቲ ዕድል ኣብ ዓድኹም እዩ ዘሎ እዮም ዝብልዎ። ኤርትራውያን ከምዚ ክንገብር እዩ ዝግብኣና። መንእሰይ ካብ ዓድኻ ምውፃእ ልቦና ከይመስለኩም። ንእግረ መንገደይ ኣብ ካልእ ግዜ ክጠቕሶ ሓሲበ ነይረ፣ ግን ድሓን ኣብ ድሕሪት ክጠቕሶ እየ። ብዛዕባ እዚ ኣርእስቲ እዚ ድሓር ክዛረብ እየ። Weapons manufacturer Lockheed Martin is reportedly pitching new jobs for Canada, but that offer depends on Ottawa sticking to its plan to buy Lockheed's seven F-35 fighter jets. So last week, Prime Minister Mark Carney ordered a review of Canada's contract to buy 88 F-35 fighter jets, says he looks to build new security relationships that are outside of our relationship with the U.S. A source is telling the Globe and Mail that Lockheed Martin is pledging to create jobs that'll stay here in Canada, but only if that review is called off. So for more ካናዳ ንኣሜሪካ ብፍላይ ነቲ ዲፈንስ ኢንዱስትሪ ናቶም ኣብ ዝስምዖ ቦታ ክትሃርሞ ከም ትኽእል እዩ ዝንገር ዘሎ። ኦፍ ኮርስ ዓቢ ገንዘብ ኣይኮነን፣ 12 ቢልዮን እዩ። ግን እዘን ኣፅዋር እዚኣተን ምግዛእ ክገድፍዎ ከም ዝኽእሉን እቶም ካምፓኒ ድማ ልቦም ጠፊእዎም ኣሎ። ምክንያቱ ናይ 12 ቢልዮን ካብ ካናዳ ክመፅእ ዝኽእል ኦርደር ጠጠው ክብል ከሎ እሞ ከዓ ከምኦም ኤሮጳ እንተቐፂሎሞም እቲ ሎክሂድ ማርቲን ዝበሃል ሽግር ከጋጥሞ ምዃኑ ፍሉጥ እዩ። ካናዳ ድማ ኣትሊስት ነቲ ዲፈንስ ሰክተር ናቶም ኣብዚሖሞ ክሃርምዎ ይኽእሉ እዮም። ንዶናልድ ትራምፕ እዚ ሓንጎሉ ኣዚሩ ናብ ንቡር ክመልሶ ይኽእል ዶ? We don't know። ምስቲ ዘለዎ ትዕቢትን ምስቲ ዘለዎ ካልእ ፈንጠዝያን ከምኡ ክገብር ዝኽእል ኣይመስለንን። ግን ብሓፈሻ ካናዳ ሓንቲ ካብቲ ለቨሬጅ ዘለዎም ነዚ ናይ ኣፅዋር ሴክተር ክሃርምዎ እሞ ብኡ ገይሮም ከዳኽምሉ ዝኽእሉ መንገዲ ክፈጥሩ እዮም ዝፍትኑ ዘለዉ። ብሓፈሻ ካናዳ ምስ ኣሜሪካ ዘሎ ምፍጣጥ ናብ ዝለዓለ ደረጃ እንድዩ ዝኸይድ ዘሎ። ካናዳውያን ድማ ዶናልድ ትራምፕ ድሌታቱ ኣብ ነፍሲ ወከፍ ዝረኸቦ ዕድል መበል 51 ስቴት ክገብረኩም እየ ክብሎም ከሎ፣ ካናዳውያን ቬኬሽንስ ናቶም ንኣሜሪካ ዝነበረ ካንስል ይገብርዎ ኣለዉ። ናብ ኣሜሪካ ዘድልዮም ናይ ኣሜሪካ ዝገዝዎ ዝነበሩ ንብረት ክገድፍዎ ይጅምሩ ኣለዉ። ብግሊ እየ ዝብለኩም እቶም ተራ ሰባት። ብመንግስቲ ደረጃ ድማ ከምዚ ንሪኦ ዘለና ምስ ኣሜሪካ ዝነበሮም ርክብ ዳግመ ግምት ክገብርዎ እዮም። ናይ ዲፈንስ ይኹን ናይ ካልእ ኣብ ኣሜሪካ ዘለዎም ተፀጋዕነት ናብ ኤሮጳ ሽፍት ክገብርዎ እዮም ዝፍትኑ ዘለዉ። ቢገስት ጌም ናቶም ግን ምስ ቻይና ዘለዎም ዝምድና ክፈትሑ እንተኽኢሎም ኣሜሪካ ዶናልድ ትራምፕ እታ ዝዓበየ ፅፍዒት ክሃርምዎ ዝኽእሉ ምስ ቻይና ዘለዎም ሽግር ከፊቶም ምስ ቻይና ዲል ክገብሩ ተጀሚሮም ኣሜሪካ ብራዕዲ ክኣትዎም እዩ። ካናዳ ምስ ቻይና ዲል ክትገብር ተጀሚራ ሲሪየስሊ ኣሜሪካ ልቦም ክጥፍኦም እዩ። I don't know እቲ ካናዳ እንታይ ዓኒድዎ ኣሎ። ንኣሜሪካ ከተሰንብዶ እንተኮይንካ ምስ ቻይና ኢኻ ዲል ክትገብር ዘለካ። ምስ ቻይና ኩሉ ዓይነት ዲል ክገብር እየ፣ ኢቭን ናይ ዲፈንስ ዲል ክገብር እየ እንተኢሎሞም ኣሜሪካ ልቦም ክጠፍኦም ይኽእል እዩ። ግን I think እቲ ናይ ካናዳ ኪኑ ክሳዕ ክንዱ ክሓስብ ዝኽእል መርሕነት ከም ዘይብሉ ኢና ንርኢ ዘለና። እምበር ንኣሜሪካ ከብክይሉ ዝኽእሉ ኣጋጣሚ ነይርዎም እዩ። ግን so far ክሳብ ሕጂ ሓደ ቦልድ ዝኾነ ስጉምቲ ክገብሩ ኣይንሪኦም ኢና ዘለና። ንኣሜሪካ እንተተጣዕሰት ኢሎም እዮም ዝፅበዩ ዘለዉ። ልክዕ ከምኦም ድማ እቲ ኤሮፓ ምናልባት ኣሜሪካ እንተተጣዕሰት እዩ ዝብል ዘሎ። ስለዚ ዓለምና ብዝቐልጠፈ መንገዲ ትቀያየር ከም ዘላ ንሪእየሉ ኣብ ዘለና መድረኽ ኢና ዘለና። ሕጂ ናብ ናይ ዞባና ክሰግር እየ። ላይክ ምግባር ሰፖርት ምግባር ድማ ኣይትግደፉ። ሀገራት የድረሱልኝ ጥሪ ያሰሙት ኢሳያስ አፈወርቂ ዛሬ ደግሞ ግብጽ ሆይ ድረሽልኝ ሲሉ ሌላ ጥሪ አሰምተዋል። በኢትዮጵያ የቀይ ባህር ጉዞ ላይ እንቅፋት ሆነው የቆሙት አስመራና ካይሮ ኢትዮጵያ ወደ ቀይ ባህር እንዳትገባ ለማድረግ ተስማምተናል ሲሉ ቀይ ባህርን ለመጠበቅ ጦር ለማሰማራት መስማማታቸውንም ገልጸዋል። ኤርትራ አዲስ ጦርነት እያስተባበለች ነው። ከቀናት በፊት የድረሱልኝ ጥሪ ለምዕራባውያን ያቀረቡት ኢሳያስ አፈወርቂ ዛሬ ደግሞ ከግብጽ ጋር የጦር ጥምረት ለመመስረት መልእክት ሰደዋል። ግብጽም ኢትዮጵያ ወደ ቀይ ባህር እንዳትወጣ ከኤርትራ ጋር ተስማምተናል ስትል ተደምጣለች። በአንጻሩ እንታይ ኢና ንሰምዕ ዘለና? ኤርትራ ምስ ግብፂ ዝገበረቶ ርክብ ኣመና ራዕዲ ፈጢሩሎም ከም ዘሎን ረበሻ ፈጢሩሎም ከም ዘሎን ኢና ንርኢ ዘለና። ብዝሰፍሐ መልክዕ ኣንፃር ኤርትራ ዝግበር ዘሎ ጎስጓስ ኢትዮጵያ ኣመና ተረቢሾም ከም ዘለዉ ኢኻ ትርኢ። እቲ ምርባሽ ድማ ብኩሉ መልክዕ ክንሪኦ ኢና። መጀመርያ ሚኒስትሪ ጉዳያት ወፃኢ ሃገር ኤርትራ ናብ ስዑድያ ከይዱ ነይሩ። ተመሊሱ ድማ ንግብፂ ከይዱ ምስ መዘኑ ሚኒስትሪ ጉዳያት ወፃኢ ናይ ግብፂ ተራኺቡ። ተራኺቦም እሱ እኹል እዩ ነይሩ። ባይላተራል ሪሌሽን ናይ ክልቲኦም፣ ዝምድና ናይ ክልቲኦም፣ ሽርክነት ናይ ክልቲኦም፣ ናይ ዞባዊ ርግኣትን ሰላምን ንምውሓስ እውን ብሓባር ክንሰርሕ ኢና ኢሎም። ፀኒሑ ግን ሚኒስትሪ ጉዳያት ወፃኢ ሃገር ኤርትራ ምስ ፕሬዚደንት ናይ ግብፂ ኣልሲሲ ስለ ዝተራኸበ እዚኣ ተወሳኺ መልእኽቲ ኣለዋ። ንግብፂ ኤርትራ ክሳዕ ክንደይ ኣገዳስነት ከም ዘለዋ ኢና ንርኢ ዘለና። ኣብ ውሽጢ ወርሒ ካልኣይ ግዜ እዮም ዝራኸቡ ዘለዉ። እዚ ሚኒስትሪ ጉዳያት ወፃኢ ናይ ግብፂ ናብ ኤርትራ መፅዩ ምስ ፕሬዚደንት ኢሳያስ ተራኺቡ ከም ዝነበረ፣ ድሕሪ ክልተ ሰለስተ ሰሙን ድማ ከም ብሓድሽ ከይዱ ሚኒስትሪ ጉዳያት ወፃኢ ናይ ኤርትራ ምስ ሚኒስትሪ ጉዳያት ወፃኢን ምስ ፕሬዚደንት ናይቲ ሃገርን ይራኸብ ኣሎ። ስለዚ ኣብ መንጎ ግብፅን ኤርትራን ዘሎ ጥቡቕ ዝኾነ ስትራቴጂካዊ ምንቅስቃስ ከም ዘሎ የርኢ ኣሎ። ኣብይ ኣሕመድ ድማ ኣማራፂ የብሉን ኣብዚ እዋን እዚ። So suffocated ኮይኑ ከም ዘሎ፣ ከምዚ ኣብ ክሳዱ ተሓኒቑ ከም ዘሎ እዩ። እዚ ጥራይ ግን ኣይኮነን ንዑ ድርብሾ ዘሎ። እቲ ኣብ ውሽጡ ዝግበር ዘሎ ኩናት ኣብ ግምት ኢቲኻ ካብዚ ነገር እዚ ናበይ ገፁ ክኸይድ ይኽእል? ኤርትራ ትገብሮ ዘላ ዲፕሎማስያዊ ፀወታ ድማ ናይ ብሓቂ ንኣብይ ኣሕመድ ንኢትዮጵያውያን ዓቕሎም ኣፅቢብሎም ኣሎ። There's nothing much they can do። ረእይዎም ኣብዚ ዝብሉ ዘለዉ ስምዑ ሕጂ። ማጥፋት የሚያስችል የሜካናይዝድ መሳሪያዎች ስልጠና ነው የተሰጣቸው። በዚህ ስልጠና ቴክኒካዊ አቅሙን አውቀዋል፣ ስልታዊ ባህሪውን ተረድተዋል፣ መሳሪያውን እንዴት መያዝ መንከባከብ እንዳለባቸው አውቀዋል። ከዛ በተጨማሪ የነዚህ ስልጠና ልዩ የሚያደርገው በቅርብ በተደረጉ ትልልቅ አገር ደህንነት የመጠበቅ፣ አገርን እንዳትፈርስ ከመታደግ የተደረጉ ውጊያዎች ላይ የውጊያ ተሞክሮ አዳብረው የመጡ ልጆች መሆናቸው። ሕጂ እንታይ እዮም ዝገብሩ ዘለዉ? ከምዚ ብዙሕ ሰራዊት የመርቑ ከም ዘለዉ፣ ናይ ተብተብ ማለት እዩ፣ ናይ መካናይዝድ ኣፅዋር ገለመለ ተማሂሮም ገለገለ ከምዚ ኮይኖም ከምዚ ኮይኖም ዝብል ዘረባ ብተደጋጋሚ እንርእዮ ዘለና ተርእዮ እዩ ኮይኑ ዘሎ ኣብ ኢትዮጵያ። እዚ ድማ እታ ሃገር ኣብ ናይ ሸበድበድ ኩነታት እያ ከም ዘላ፣ ኣብ ከባቢ ዓፋር ዘሎ ኩነታት እዩ ዝናበሉ፣ በቃ ብኣገዳሲ ስልጠና ኢና ንስልጥን ዘለና፣ ንኩናት ድልውነት ከም ዘለዎም ገይሮም እዮም ዝገብሩ ዘለዉ። ኩሉ እቲ ዝረአ ዘሎ ድማ ዓቕሊ ፅበት ኣጋጢሞም ከም ዘሎ ኢና ንርኢ ዘለና። ተወሳኺት ሓንቲ ነጥቢ ነይራ ኣብታ ዝረኣናያ፣ ኣብዚ እውን ሚድያታት ናይ ኢትዮጵያ ብዝሰፊሑ ዝዛረበላ ዘሎ፣ ግብፅን ኤርትራን ኣብ ምንታይ ተሰማሚዐን እዮም ዝብሉ ዘለዉ? ኢትዮጵያ ኣካል ናይ ቀይሕ ባሕሪ ክትከውን ከም ዘይኮነት፣ ኣብቲ Red Sea Forum ዝብል ኢትዮጵያ ብሕጂ እውን ክትኣቱ ከም ዘይኮነት፣ Eritrea and Egypt reject non-coastal states role in Red Sea security። ስለዚ ኣብ ቀይሕ ባሕሪ ቦታ ዘይብለን ሃገራት ብዛዕባ ፀጥታ ናይ ቀይሕ ባሕሪ ክዛረባ ቦታ ክህልወን የብለን እዮም ዝብሉ ዘለዉ። ሕጂ ነዛ ዘረባ እዚኣ ክትዋሓጠሎም ኣይከኣለትን ኣላ። ምክንያቱ ናብ ቀይሕ ባሕሪ ክምለስ ኢና ዝብል ሓውሲ ፈኸራ ይቕፅል ስለ ዘሎ፣ እዚ ፈኸራ እዚ ናበይ ክበፅሕ ይኽእል? እዚ ናቶም ሓደ ናይ ፕሮፓጋንዳ መፅሄት እዩ። እንታይ ዝብል ዘሎ? Eritrea and Egypt have rejected the involvement of non-coastal states in the Red Sea security, stressing that the waterways governance should be led by the coastal nations. Yes, ንኻልኦት እውን እዮም ኤርትራን ግብፅን ከምኡ ኢሎም። ንኻልኦት ኣብ ቀይሕ ባሕሪ ዘየለዉ ሃገራት ንፀጥታ ናይ ቀይሕ ባሕሪ ዝዛረብዎ ዘለዋ ጌጋ እዮም ዝብሉ ዘለዉ። I don't know ንኢትዮጵያ ስለምንታይ ብፍሉይ ክስምዓኪ ኢሉ ኣይርዳእንን እዩ። ምክንያቱ ናይ ቀይሕ ባሕሪ ሃገር ኣይኮነትን። እዚኣ ፋክት እዚኣ ግን 60 ኪሎ ሜትር ደርሒቕና፣ 70 ኪሎ ሜትር ደርሒቕና ገለ እናበለ ብዛዕባ ማርስን ብዛዕባ ጁፒተርን ከዛርቦ ዝቐነየ እውን እዚ ወዲ እዝን እዩ። ካብ መጀመሪኡ እውን Red Sea Forum ምስ ወፀ ክበኪ ዝጀመረ ኣብይ ኣሕመድ፣ እቲ ብኽያት ድማ ይቕፅል ኣሎ። The position was reaffirmed during Eritrean Foreign Minister Osman Saleh's visit to Cairo on Sunday, where he met Egyptian President Abdel Fattah al-Sisi and delivered a message from Eritrean President Isaias Afwerki, according to the Egyptian presidency. The visit came days after Ethiopian Prime Minister blah blah ኣብ ፓርላማ ናቱ ገይሩ ተዛረቦ ገለ። እዚ ኩነታት እዚ ናብ ካልእ ኩነታት ይኸይድ ከም ዘሎን ኢትዮጵያ ድማ ኣብዚ ጉዳይ እዚ ፎሪ ትወፅእ ከም ዘላን እዩ። ጎኒ ጎኒ ድሕሪ እቲ ርክብ እናተኻየደ ከሎ እውን ሓደ ርክብ ተኻይዱ ነይሩ። ኤርትራ ኣብቲ ጉዳይ ናይ እዚ ርክብ እዚ Like I said, it also has a lot of questions that need ሚኒስትሪ ጉዳያት ወፃኢ ናይ ዩሮፒያን ዩኒዮን ካያ ካላስ ኣብ ግብፂ ከይዳ ምስ መዘናኣ ተራኺባ። ተራ ናይ ግብፂ ኣብ ዲፕሎማሲ እንታይ ምዃኑ ስምዕዎ ኣብዚ። Thank you very much. Good afternoon, everybody. It's really a pleasure to be here. Dear Foreign Minister Abdelatty, dear Badr, thank you for the warm hospitality here. We've discussed many important issues that the Foreign Minister already covered, including relations between the European Union and Egypt, as well as the regional worries. And I must stress that the European Union and Egypt are very important partners. So since we signed the Strategic Comprehensive Partnership last year, I think we have deepened our relationship, and there's a lot to build on. እንታይ ትብል ዘላ ግብፂ? ምስ ግብፂ ዓብዪ ስትራቴጂካዊ ስምምዕ ከም ዘለና፣ ሕጂ ድማ ነቲ ዘሎ ዕምቆት ክንውስኸሉ ኢና። ግብፂ ድማ ኣመና ኣገዳሲት ሃገር እያ ንዓና። ነዚ ዘሎ ናይ እስራኤል ምስ ቐዛ ዝግበር ዘሎ፣ ኣብ ቀይሕ ባሕሪ ዝግበር ዘሎ፣ ኣብ ኩሉ እቲ ሪጂናል ሴኩሪቲ ኣመና ኣገዳሲት ሃገር እያ። እዚኣ ኢምፖርታንት ነጥቢ እያ። ስለምንታይ ከምኡ ብለኩም ኣለኹ? ኤርትራ ምስ ግብፂ ትገብሮ ዘላ ቀላሲ ነጥቢ ክንብለኩም ከለና በዚ እዩ። ግብፂ ንኤርትራ ኣብ ደረጃ ኤሮጳ ሕብረት ክትዛረበላን ነቲ እገዳ ኣብ ምልዓል ኣስተዋፅኦ ክህልዋ ከም ዝኽእል ኢና ንርኢ ዘለና። መጠን ኤርትራ ንግብፂ ተገድሳ ዘላ መጠኑ ኤርትራ ድማ መንገዲ ግብፂ ንግብፂ ዋጋ ዘየኽፍላ ነገራት ክትሓትት ትኽእል እያ። ምክንያቱ ግብፂ ንኤርትራ ክትሓተላ ከም ትኽእል፣ ዲፕሎማቲካል ሕቶ ከተቕርበላ ከም ትኽእል ናብቲ ዩሮፒያን ዩኒዮን ዝከኣል እዩ። ከምኡ እውን ናይ ስዑድያ ብተደጋጋሚ ምስ ኤርትራ ዝግበር ዘሎ ዝምድና ኣብ ግምት ብምእታው ረብሓ ናይ ስዑድያ ኤርትራ ኣብ ምውሓስ እውን ትሕግዝ ስለ ዘላ፣ ስዑድያ እንታይ ደለላ? ቀይሕ ባሕሪ ርጉእ ንክኸውን ናይ ኢንቨስትመንት ቦታ ክኸውን፣ ኢማራት ድማ ኣብቲ ቦታ እቲ ንኸይትመፅእ ትደልላ። ኤርትራ ድማ ቀንዲ ሃገር እያ ነቲ ናይ ስዑድያ ፅልዋ ንምውሓስ እተኽእል ሃገር። ስለዚ ኣገይን ኤርትራ ንኣሜሪካ ይኹን ንኤሮጳ ቀጥታዊ ርክብ የብሎምን። ብመንገዲ ጥልያን ይፍትኑ ከም ዘለዉ እዩ ዝንገር፣ ወይ እውን ክንግምት ንኽእል። ብቐጥታ ግን ወይ ብተዘዋዋሪ ድማ ብመንገዲ ግብፅን ስዑድያን ኣገዳሲ መልእኽቲ ነቲ ዘሎ እገዳ ምልዓል እውን ኪኖቲ ምስ ኣቢ ዝግበር ዘሎ ገለ ኪኑ እየ ዝጥምታ ነዚ። That's why እቲ ኣካይዳ ኣመና ኣገዳስነት ከም ዘለዎ ዝንገር። ነዚ ድማ ኢትዮጵያውያን እውን ክርድእዎ ጀሚሮም ኣለዉ። ኣብይ ኣሕመድ ምስ ኤርትራ ኩናት ዶ ገለ ዶ ዝብሎ ዘሎ መናውራ ምዃኑ ኢትዮጵያውያን ነዚ ኩነታት ጽቡቕ ገይሮም ተረዲኦሞ ከም ዘለዉ ኣብዚኣ እስከ ስምዑ። ክልተ ነገራት ከርእየኩም ደልየ ኣለኹ። እዚኣ እስከ ስምዕዋ መጀመርያ። ኣብቲ ዝሓለፈ ሰሙን ጉዳይ ኣፍደገ ባሕሪ ንሃገሩ ናይ ህልውና ጉዳይ ምዃኑ እዩ ገሊጹ። ንኤርትራ ናይ ምውራር ባህጊ ከም ዘይብላ፣ እንተኾነ ግና ብሰላማዊ መንገዲ ብዝርርብ ክትረክብ ትሰርሕ ከም ዘላ እዩ ተዛሪቡ ነይሩ። ኢትዮጵያ እቶም ኣብ ትግራይ ብሰራዊት ኤርትራ ተወሪሮም ዝቕጽሉ ዘለዉ ግዝኣታት ትግራይ ከም ቀንዲ መበገሲ ትሕቶ ኣፍደገ ባሕሪ ኢትዮጵያ ንምምላስ ክትጥቀመሉ ከም ትኽእል ይግለጽ እዩ ዘሎ። እዚ ከምዚ ኢሉ እንከሎ ድማ ትማሊ ቀዳማይ ሚኒስትር ኣብይ ኣሕመድ ዑደት ስራሕቲ ልምዓት ንምምልካት ብዝብል ናብ ቀረባ ርሕቀት ወደብ ዓሰብ ተጓዒዙ ውዒሉ ኣሎ። ፊልድ ማርሻል ብርሃኑ ጁላ ድማ ኣብ ምረቓ ሜካናይዝድ ኣሃዱታት ሰራዊቱ ተረኺቡ። ቀዳማይ ሚኒስትር ኣብይ ናብ ክልል ዓፋር ቀረባ ርሕቀት ዓሰብ ዝተጓዓዘሉ ምኽንያት ኣብቲ ክልል ተጠናኺሩ ከም ዘሎ ዝግለጸሉ ዘሎ ናይ ምድርን ሓይሊ ኣየርን ሰራዊት ምክልኻል ንምዕዛብ ከም ዝኾነ ሓበሬታ ተመላኺቶም ኣሎ። ሰራዊት ምክልኻል ብወገን ክልል ዓፋር ቡሬ ልዑል ወተሃደራዊ ምውፋራትን ምድላዋትን ከም ዝገበረ ዝግለጽ ዘሎ ኮይኑ፣ ሜካናይዝድ ሓይልታትን ሓይሊ ኣየርን ኣብ ተጠንቀቕ በጺሑ ከም ዘሎ ጸብጻባት የመላኽቱ። ክልል ዓፋር ናብ ወደብ ዓሰብ ኣዝዩ ቀረባ ርሕቀት ከም ምዃኑ መጠን፣ ከተማ ሰመራ ድማ መዋፈሪ ድሮናትን ነፈርቲ ውግእን ሰራዊት ምክልኻል ኮይኑ ከም ዘገልግል እዩ ዝፍለጥ። ኣብ ልዕሊ ትግራይ ኣብ ዝተኻየደ ጀኖሳይዳል ኲናት እውን መዋፈሪ ድሮናትን ሜካናይዝድ ኣሃዱታት ሰራዊት ምክልኻልን ኮይኑ ከም ዘገልገለ ዝፍለጥ እዩ። እዚ ከምዚ ኢሉ እንከሎ፣ ሰራዊት ምክልኻል ኣሃዱታት ሜካናይዝድ ሓይልታት ከም ዝመረቐ ተገሊጹ ኣሎ። ፊልድ ማርሻል ብርሃኑ ጁላ ኣብቲ ትማሊ ዝተኻየደ ስነ ስርዓት ምረቓ ኣሃዱታት ሜካናይዝድ ኣብ ክልል ዓፋር፣ ሃገሩ ኣብ ሓይሊ ምድሪ፣ ኣየርን ባሕርን ከምኡውን ሳይበርን ልዑል ትኹረት ገይራ ትሰርሐሉ ከም ዘላ ኣመላኺቱ ኣሎ። ሰራዊቱ ናይ ምውጋእ ዓቕሙ ብኩሉ መዳይ ዓብዪ ምዃኑ ብምግላጽ፣ ኢትዮጵያ ኣብ ሰራዊቱ ትገብሮ ዘላ ኢንቨስትመንት ኣርእዩ ኣሎ። ኢታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ሕጂ እንታይ ኢና ንሰምዕ ዘለና? እቲ ኣብይ ኣሕመድ ብሰላም ይደሊ ኣለኹ፣ ከምዚ ይደሊ ኣለኹ እናበለ ግን ንኩናት ይዳሎ ከም ዘሎ እዩ ዝንገር ዘሎ። ብሓፈሻ መናውራ ናይ ኩናት ከም ዘሎ ንፈልጥ ኢና። እቲ ኩናት ግን ብወገን ኢትዮጵያ ተቃውሞ የጋጥሞ ከም ዘሎ እዚ ስምዑ ንኣብነት። ያለው ኃይልን በተመለከተ የኤርትራ ኃይል ወደ ጦርነት ከተገባ፣ አብይ አህመድ የኦህዴድ ኃይል ወደ ጦርነት የሚገባ ከሆነ፣ የመጀመሪያው አንደርላይን እንድታደርጉበት የሚያስፈልገው ጦርነቶች ከተካሄዱ የሚደረገው ጦርነቱ በኦህዴድና በኤርትራ መካከል ነው የሚካሄደው። በኢትዮጵያና በኤርትራ መካከል የሚደረግ ጦርነት የለም። ይሄ ነው መጀመሪያ፣ ይሄ ይሰመርበት። የኢትዮ ኤርትራ ጦርነት የሚባል የለም። የኢትዮ ኤርትራ ጦርነት ዝግጅትም የለም። የኦህዴድና እቲ ሕቶ ሕጂ ኣብይ ኣሕመድ ኩናት ክገብር ይሓስብ ከም ዘሎ፣ መደብ ከም ዘለዎ እዩ ዝንገር ዘሎ። ኩናት ንክገብር ዋላ እኳ ብኩሉ መለክዒ፣ ንኣብነት ኣብዚ ክልተ ቪድዮታት ክበኩም እየ፣ ድሕሪኡ ናተይ ትዕዝብቲ ክበኩም እየ። እዚ ሓበሬታ እንታይ ይብል ኣሎ? Ethiopian Airlines ከባቢ more than 30 Ethiopian Airline flights 30 ግዜ ንባህር ዳር ገጻ ፍላይ ከም ዝገበረት፣ ምኽንያቱ እቲ ኩናት ኣብ ከባቢ ባህር ዳር ዝግበር ዘሎ ምስ ፋኖ እናኸበደ ስለ ዝኸይድ ዘሎ፣ ብብዝሒ ሰራዊት ናብ ባህር ዳር ንምእታው ብዙሕ ሰራዊት የንቀሳቕስ ከም ዘሎ ኣብይ ኣሕመድ እዩ ዝንገር ዘሎ። እዚ ኸ እንታይ እዩ? ምስ ዓሰብ ዶ ንገለ ዶ ዝበሃል ዘሎ ዘይኮነ፣ እቲ ምስ ፋኖ ዝግበር ዘሎ ኩናት ኣብ ክልል ኣምሓራ እናበርትዐ ይኸይድ ስለ ዘሎ፣ እቲ ፋኖ ኦፕሬሽን ዩኒቲ ወይ እውን ናይ ሕብረት መጥቃዕቲ ኢልዎ ገይርዎ ዘሎ፣ ነቲ ሓይልታት ናይ ኣቢ ዓቢ ሓደጋ እናውደቐሉ ይኸይድ ከም ዘሎ፣ ብኡ መንፅር ድማ ፕሮፓጋንዳ ብዝሰፍሐ መልክዕ ኣብ ናይ ኣቢ ፕሮፓጋንዳ ናብ ፋኖን ናብ ህወሓትን ዘቕንዐ ዓቢ ፕሮፓጋንዳ እዮም ዝገብሩ ዘለዉ። ንዓሰብ ኩናት ክገብር ወይ እውን ጌጋ ቅማረ ክገብር ይኽእል ዶ ኣቢ? የስ፣ ደፍኒትሊ ክገብር ይኽእል እዩ። ግን እቲ ዘግብሮ ዘሎ ናይ ዓቕሊ ጽበት ጥራይ እዩ። ምናልባት እቲ ነገር ፋሕ ክብሎ ተኮይኑ ገለ ነገር ናብ ኤርትራ ገጹ ፈቲኑ ክጠፍእ ደኣ እምበር ንኤርትራ ተዓዊቱ ገለ ነገር ውፅኢት ከምፅእ ስለ ዝደሊ ዘሎ ኣይኮነን። ኣብዚኣ ስምዑ ሕጂ እቲ ተንኮሎምን ክፍኣቶምን ናበይ ገጹ ተጠውዩ ከም ዘሎ ንምግንዛብ ዝኣክል። ወይም ከሻቢያም ጋር ሲነጋገሩ የተግባቡበት ነገር በዋናነት የጦርነት አውድማውን አማራ ክልል ማለት ኣቐዲም ኣብዚኣ ዝገለጽኩልኩም እዚ ኩናት እዚ ህዝቢ ኤርትራ ክርድኦ ዘለዎ፣ ሶሪ፣ ጽቡቅ ገይረ ገለጽኩልኩም። ኣብዚ ዘረባ እዚ እንታይ ኢሉ ነይሩ? እዚ ኩናት ዝካየድ ዘሎ ኣብይ ኣሕመድ ኩናት ኢትዮጵያን ኤርትራን ዝብልዎ ዘሎ ክትጥንቀቕ ክንክእል ኣለና። ብፍላይ ኤርትራውያን ብውሽጥና ከም ድሌትና ኢትዮጵያ ክትፈርስ ትደሊ ንደሊ ዲና? ካልእ ኣርስቲ እዩ። ኣብቲ ሶሻል ሚድያ ክትጽሕፍ ከለኻ ግን ስርዓት ኣቢ ንክፈርስ ዳ እምበር ህዝቢ ኢትዮጵያ ንክትፈርስ ኢልካ ምጽሓፍ ንኤርትራ ትጠቕማ ኣለኻን ትጎድኣ ኢኻ ዘለኻ። ንሳቶም ህዝቢ ኤርትራ ምዉት እዩ፣ ድኹም እዩ ክብሉ ከለዉ ገሊኹም ጸርፊ ኮይኑ ዝስምዓኩም ኣሎ። ኣብ ኤክስ ወይ ኣብ ገለኻ ክትምልሱሎም ትጓየዩ ይርኢ እየ። ትሕዝኑኒ ናይ ብሓቂ። ስምዒትካ ክትቆጻጸር ዘይምኽኣል ኣብ ፖለቲካ፣ ገና ፖለቲካዊ ብስለት ከም ዘይብልካ እዩ ዝነግር። ንሳቶም ንኤርትራውነትን ንኤርትራን ክፀርፉ ከለዉ ፅቡቕ እዩ። ንዓና ሓድነት እዮም ዝፈጥሩልና ዘለዉ። ሓድነትና ሓይልና ከም ህዝቢ ሓያላት ንክንከውን ብሓደ ንክንሰርሕ እዮም ዝገብሩና ዘለዉ። ህያብ እዮም ዝህቡና ዘለዉ። ንስኻ ንዖም ይምልስ ኣለኹ ኢልካ ኢትዮጵያ ክትብተን ኣለዋ፣ ኢትዮጵያውያን ጓሓፋት ኣእዱግ ኢልካ ንኢትዮጵያን ክፀርፍ ከለኻ ግን ንብሙሉእ እቲ ህዝቢ ፀላኢኻ ትገብሮ ኣለኻ። ኣብይ ኣሕመድ ፀላኢ ናይ ህዝቢ እዩ። ቁፅሪ ሓደ ንኣምሓራ ብድሮናት እዩ ዝጭፍጭፍ ዘሎ። ስለዚ ህዝቢ ኣምሓራ ኣቢ እዩ ዝሓርመኒ ዘሎ እዩ ዝብል ዘሎ። ስለዚ ንስኻ ነቲ ህዝቢ ኣምሓራ ኣብ ጎንኻ ክተሰልፎ፣ ኣብ ዝኾነ ኩናት ድማ ከምኡ እዩ። ፀላእቲ ከተብዝሕ የብልካ። ፀላኢኻ ከተንእሶ ኣለካ። ኣብይ ኣሕመድ ኣንፃር ህዝቢ ኦሮሞ ይዋጋእ ኣሎ፣ ኣንፃር ተጋሩ ሕማቕ ስእሊ ኣለዎ። ስለዚ ንተጋሩ ምፅራፍ፣ ንገለመለ ምፅራፍ፣ ተጋሩ ኣብ ጎኒ ኣቢ ከም ዝገብሩ ኢኻ ከም ዝኾኑ ኢኻ ትገብር እምበር ውፅኢት ተምፅእ የብልኻ። ንኣምሓሩ ድማ ልዕሊ ኩሉ ስትራቴጂካሊ ኣቢ ፀላኢዮም ኣሎ። ስለዚ ዋላ ስትራቴጂ ናይ ነዊሕ ግዜ ፕላንካ ካልእ እዩ። ታክቲካሊ ኣብዚ ሕጂ ግን ኣምሓራ ንኣቢ ይዋግኦ ኣሎ። ስለዚ ንኣምሓራ ከተጣቅዕ እዩ ዘለካ። ንኣምሓራ ንክዕወት ኢኻ ከተጣቅዕ ዘለካ። ውግእ ከምኡ እዩ፣ ኩዕሶ እውን ከምኡ እዩ። ኣብ ኩዕሶ እኮ ንፈልጦ ኢና፣ እዛ ብስፖርት ንፈልጦ ኢና። ናይ ኣርሰናል ደጋፊ እንድሕር ኮይንካ፣ ኣርሰናል ሊቨርፑል፣ ሊቨርፑል ቀዲማታ እንተላ፣ ንማንቸስተር ድማ ቀድሚ ትጸልኣ እንተ ነይርካ፣ ሊቨርፑል ምስ ማንቸስተር ክጻወት ከላ ምስ ማንቸስተር ኢኻ ክትከውን። ምንታን ሊቨርፑል ደጥብቕ ክትከስረልካ ኢልካ። ከምኡ እዩ። ጸላኢኻ ክወድቀልካ ኢኻ ትደሊ። ንጸላኢኻ ዘዳኽም ዘሎ ሓይሊ ድማ ከተጣቅዓሉ ኣለካ። እዚ ፖለቲክስ 101 ይበሃል። ናይ ጸላኢኻ ጸላኢ ንዓኻ መሻርኽትኻ እዩ። ስለዚ ንጸላኢኻ ዘዳኽመልካ ዘሎ፣ ዘውድቐልካ ዘሎ ኣጆኻ ኢኻ ትብሎ። ጸላኢኻ፣ ክልተ ጸላእትኻ ብሓደ ንክኾኑ ኣይትገብሮምን ኢኻ። እዚ ሕጂ ዝብልዎ ዘሎ ውግእ ዝግበር ዘሎ፣ ንሳቶም እንታይ እዮም ዝብሉ ዘሎ? እዚኦም ናይ ኣምሓራ ኤሊት እዮም፣ ናይ ፋኖ ኤሊት እዮም እዚኦም። እዚ ውግእ እዚ ምስ ኢትዮጵያ ኣይኮነን፣ ከምኡ ኢልኩም ኣይትርኣይዎ። እዚ ኩናት እዚ ኣብይ ኣሕመድን ናቱ ናይ ኦሮሞ ፓርትን ንኤርትራ ክወርር እዩ ዝሓስብ ዘሎ። ምስ ኣምሓራ ዘተሓሓዝ ኩናት የብሉ። ንሕና ኩናትና ምስ ኣብይ ዘሎ እዮም ዝብሉ ዘሎ። ስለዚ ንቅሓት ናይ ፖለቲካ የድልየና፣ ክንጥንቀቕ ክንክእል ኣለና። ብፍላይ ድማ ብእንግሊሽ ኣብ ፖስት ንገብሮ ወይ ንዛረቦ ጥንቃቐ የድልዮ። በቲ ትግርኛ እኳ ክንደየናይ ደድሕሬኻ እናኸደ ዝገብር ከይህሉ። ሕጂ ንሳቶም ረእይዎ፣ እቲ ክፈጥርዎ ዝደልዩ ዘለዉ ጸገም ኣብዚ ረኣዩ። ወይም ከሻዕቢያም ጋር ሲነጋገሩ የተግባቡበት ነገር በዋናነት የጦርነት አውድማውን አማራ ክልል ማድረግ ነው። አማራ ክልልን ማድቀቅ ለቀጣዩ ተልዕኳችን ወሳኝ ነው የሚል ወስነዋል እነ ምግበይ። ያን ለማድረግ ግን በራሳችን ከሚሆን በተለይ በዋናነት የጎጃም ፋኖና የወሎ ፋኖን በምሬ ወዳጆ እንታይ ይብላ ኣሎ እዚ ሕጂ እስከ? መበል ካልኣይ ግዜ እዩ። እዚ ሓደ ሓደገኛ ተመን እዩ። ኣይ ሚን፣ ኣክቲቪስትስ ብዙሓት ኣለዉ፣ ሶሻል ሚድያ ፐርሰናሊቲስ። ሓደ ካብቶም ሓደገኛ ዝብሎ ሰብ ግን እዚ እዩ። እንታይ ዝብል ዘሎ ሕጂ? ኣብ ዝሓለፈ ሕጂ እንታይ ኢሉ? ተጋሩ ብምግበይ ዝምራሕ ዘሎ ተጋሩ ወታደራዊ ሓይሊ ናይ ትግራይ ምስ ሻዕብያ ተማኺርዎ ዘሎ ሓደ ነገር እዩ። ምስ ኢትዮጵያ ውግእ ኣብ ዓውዲ ናይ ኣምሓራ ኮይኑ ኣምሓራ ንኽድምሰስ ክንገብር ክንክእል ኣለና። እዚ እቲ ፕላን ናቶም። ስለዚ ንኣምሓራ ናይ ዓውደ ኩናት ቦታ ክገብርዋ እሞ ኣምሓራ ክትዳኸም ስለ ዘልዩ ናይ መን መደብ እዩ እስከ? ናይቲ ኦሮሙማ ዝበሃል ኣብ ፅሑፍ ናቶም ዝወፀ ናቶም ስትራተጂ እዚ ህዝቢ ኣምሓራ ብኩናትን ብፀገምን ከም ዘይፋረ ክንገብሮ ኣለና፣ ከም ዝዳኸም ክንገብሮ ኣለና፣ ህዝቢ ትግራይ ከም ዝዳኸም ክንገብሮ ኣለና። እንተኽኢልና ድማ ንሻዕብያ እውን ናይ ህዝቢ ኤርትራ ወታደራዊ ዓቕሚ ናቶም ምስ ተጋሩ ኣዋጊና ነዚ ናይ ሰሜን ህዝቢ ብምሉኡ ከነዳኽሞ ኣለና። ነታ ኦሮሙማ ትበሃል 100 ካብ 100 ክንዕወተላ ተኮይና ዝብል ስትራተጂ ናቶም እዩ። ስለዚ ንዑ ስለ ዝፈልጥ እንታይ ይብል ኣሎ? ኣብ ዝሓለፈ ሻዕብያ ንኣዲስ ኣበባ ክመፅእ ከሎ ንኣቢ ክኣሊ ኢሉ ይኮነ ዝኸይድ ዘሎ፣ ከምቲ ኣብ ትግራይ ዝተዘምተ ሕጂ ድማ ናይ ኦሮሞ ሃብቲ ንክዘምት እዩ። ኩሉ ግዜ እቲ ኣብ ኣዲስ ኣበባ ዘሎ መንግስቲ ናይ ኣቢ ደገፍ ናይ ህዝቢ ከም ዘይብሉ ስለ ዝፈልጥ ነቲ ህዝቢ ስምዒታቱ ክወግእ እዩ ዝፍትን ምእንታን ክለዓል። ምናልባት ንኣቢ ክትከላኸል ኢልካ ክትንስእ ኣይኮንካን። ሃብትኻ፣ ገዛኻ፣ ስድራኻ፣ ገለመለ ግን ንዑ ክትከላኸል ኢልካ ተንስእ እዩ ዝብሎም ዘሎ። እዚ ሓደገኛ ጎስጓስ እዩ። ሓደገኛ ጎስጓስ ንነዊሕ ክቕፅል ዝኽእል ፅልኢ እዩ ዘርኢ ዘሎ። ህዝቢ ኤርትራ፣ መንግስቲ ኤርትራ ወይ እውን ኣክቲቪስት ናይ ኤርትራ ንህዝቢ ኢትዮጵያ ከምዚ ግበርዎም ኢሉ ዝጉስጉስ የለን። ነቲ ሓይሊ እዩ ዝብል። እዚኣቶም ግን ሓደገኛታት እዮም። ኩሉ ግዜ እቲ ኣብ መንጎ ኤርትራ ዘሎ ኩነታት ናብ ካልእ ፅልኢ ንክኸይድ እዮም ክገብርዎ ዝፍትኑ ዘሎ። ስለዚ ሕጂ ኣብ መንጎ ነቲ ህዝቢ ኣምሓራ እንታይ ዝብሎ ዘሎ? ሻዕብያን ተጋሩን ተሻሪኾም ንዓኻ ኣጥፊኦም ብዋጋ ናትካ ንኢትዮጵያ ከውድቑ እዮም ዝፍትኑ ዘለዉ እናበለ እዩ ዝጉስጉሶም ዘሎ። ኦኬ፣ እቲ ጎስጓስ ናቶም ብኩሉ መንገዲ ንኤርትራ ስኬፕጎት ምግባር እዩ። ግን እቲ ሓቂ ድማ ብካልእ ተገምጢሉ ክወፅእ ከሎ ስምዕዎም። እቶም ኤሊት ተፈንዮም እዮም ዘለዉ ኣንፃር ኤርትራ። ግን እቲ ዝብልዎ ድማ ተገራጫዊ ስለ ዝኾነ ንዓና እውን ዘገልግል እዩ። ፋይዳ ከህግ የበላይነት አንጻር አይተነዋል። ጦርነቱ ኦልሬዲ ዲፋክቶ ኢትዮጵያን ሁለት ሀገር አድርጓል። አሁን ትግራይ የኢትዮጵያ ናት። በትግራይና በቲፒኤልኤፍ አመለካከት ብቻ ሳይሆን በኢትዮጵያ መንግስት አመለካከትና በደጋፊዎቹ አስተሳሰብ አሁን ትግራይና ኢትዮጵያ አንድ ሀገር ነው። ጦርነቱ እኮ ኦልሬዲ እኮ አፍርሶናል። አሁን ይህን የመፍረስ ሂደት መቀልበስ የምንችልበት እድል አለን ወይ? ቨሪ ኢምፖርታንት ሓበሬታ ኢና ንሰምዕ ዘለና። እንታይ ዝብል ዘሎ? ጉዳይ ናይ ኢትዮጵያ መጠን እቲ ኩናት ተካይዶ ዘላ እታ ሃገር ብኡ መጠን እንታይ ትኾነላ እዩ ዝብል ዘሎ? ክትዕረየሉ ኣብ ዘይትኽእል መንገዲ እያ ትኸይድ ዘላ እዩ ዝብል ዘሎ። This is ኣመና ውሽጢ ዝኣተወ ኩነታት ኢና ንርኢ ዘለና። ኢትዮጵያ ኣብ ተደጋጋሚ ኣብ ኩናት ትኣቱ ከም ዘላ ኢና ንርኢ ዘለና። እቲ ኩናት ንሶም ዝገብርዎ ዘለዉ ድማ ኣብ ነዊሕ እዋን ንኢትዮጵያ ኣብ ክትወፆ ዘይትኽእል ሽግር እዩ ዝገብረላ ዘሎ። ፎር ኤግዛምፕል እቲ ኣብ ትግራይ ዝተኻየደ ኩናት ይብል ኣሎ። እቲ ኣብ ትግራይ ዝተኻየደ ኩናት እንታይ ገይርዎ? ነቶም ተጋሩ ከም ኢትዮጵያ ከም ዘይሓስቡ ገይርዎ። ምክንያቱ እቲ ዝወረዶም በሰላ ተመሊሶም ኣማራፂ ስለ ዘይብሎም እምበር ከም ኢትዮጵያ ንክሓስቡ ከም ዘይክእሉ ገይርዎም። ኣብ ኣምሓራ ዝግበር ዘሎ ኩናት ሰራዊት ናይ ኢትዮጵያ ብድሮናትን ብካልእ መዳፍዕን ታንክታትን ነፈርቲ ኩናትን ገይሩ ንኣምሓራ ይሃርም ኣሎ። ፋኖ ድማ ምስ ህዝቢ ዘሎ እዩ። ስለዚ ነቲ ህዝቢ እዩ ዝጎድእ ዘሎ። እንታይ ይገብር ኣሎ? ህዝቢ ኣምሓራ ከም ኢትዮጵያዊ ንነብሱ ክገልፃ ከም ዘይክእል፣ እታ ኢትዮጵያ ትብል ንዑ ክትውክል ከም ዘይትኽእል፣ ናይ ሓዋሩ ካብዛ ሃገር እዚኣ ተስፋ ከም ዝቆርፅ ይገብሮ ኣሎ። ስለዚ እቲ ምብትታን ናይ ኢትዮጵያ ንብሎ ዘለና ብወግዒ ንክሰርሕ ዝገብሮ ዘሎ ኣጀንዳ ኢና ንርኢ ዘለና። ኣጀንዳ እቲ ኣቢ ዝኽተሎ ዘሎ ኩነታት እቲ ኢትዮጵያ ዝበሃል ከም ሃገር ንሓዋሩ ንኸይቅፅል ዝገብር ኩነታት ኢና ንርኢ ዘለና። እንታይ እዩ ኸዚ? መጠን እቲ ሲቪል ዎር፣ እቲ ኩናት ኣብ ውሽጦም ዘሎ ዝቐፀለ፣ ብኡ መጠን እቲ ቁስሊ ናይቲ ህዝቢ እናበርትዐ ስለ ዝኸይድ፣ ስምብራት ወይ ከዓ በሰላ ናይቲ ህዝቢ፣ ናይቲ ዝጭፍጨፍ ዘሎ ህዝቢ እናጎደለ ስለ ዝኸይድ፣ ናብ ስልጣን ተመፂኡ እውን ሕነ ንኽፈዲ ደኣ እምበር ፅገና ንኽገብር ኣይክኽእልን እዩ። ስለዚ ኣምሓራ መጠን ኣቢ ዝሃርሞ ዘሎ፣ መጠን ሰባት ዝቐትል ዘሎ፣ መጠን ሓይሊ ዝጥቀም ዘሎ መጠኑ ህዝቢ ኣምሓራ መመሊሱ ነታ ኢትዮጵያ ትበሃል ከም ሃገር ከም ዘይትውክሎ ክርኢ እዩ። ኣሚን ተጋሩ ሎሚ ስለ ተመልሱ እምበር ትግራይ ሃገር እያ፣ ኢትዮጵያ ዝበሃል ኣይምልከተንን እዩ ንዓይ እናበሉ እዮም ዝፍክሩ ነይሮም። ትግራይ ሃገር ብምባል እዮም ዛረቡ ነይሮም። ስለዚ እታ ትግራይ ሃገር ትብል ዕድል ሕጂ ቀሪባ ከም ዘላ ባዕሎም ክዛረቡ ከለዉ ከስምዓኩም እየ። እታ ናይ ትግራይ ሃገር ክትከውን ትኽእል እያ። ትግራይ ናብ ሃገርነት ገፃ ትኸዶ ዘላ ጉዕዞ ንኣንፈቱ ሕጂ ኣብ ዝቐረበን ኣብ ዝበለፀ መኣዝን በፂሑ ከም ዘሎን ክዛረቡ ከለዉ ከስምዓኩም እየ። ስለዚ we are entering uncharted water ይብልዎ። ቅድሚ ሕጂ ዘይተኣተወ መድረኽ እዩ ዝእቶ ዘሎ በዚ ኩነታት ሕጂ ንሪኦ ዘለና። ስምዕዎም ሕጂ ባዕላቶም ነቲ ኩነታት ናበይ ገፁ ይኸይድ ኣሎ፣ እንታይ የጋጥሞም ከም ዘሎ ክርዳእና ምንታን ኣብዚኣ እስከ ስምዕዋ። ኣነ ንዓይ ዝተረዳእትኒ እውን እዚኣ ነገር እዚኣ ብዙሕ ነገር ክትበርሃልና ትኽእል እያ። ሶ ትግራይ ለመገንጠል በድቡቅ ንምላይ ዝስምዕዎ እዚ ሓደ ካብቶም ርእሲ ዘለዎም ሓሰውቲ ናይ ኣቢ እዩ። ካብቲ ኣቢ እውን ርእሲ ናይዚ ይበልሕ። ሓቂ ንምዝራብ ክንዲ ዝደለኻ ወልፈኛ ዋላ ገለ በሎ፣ ካብ ኣቢ ንላዕሊ ግን እዚ ክበልሕ ከም ዝኽእል። ስንት መከላከያ ሰራዊት ነው ያለው? ፕሪቶሪያ ላይ አንድ መከላከያ ሰራዊት ነው ያለው ብሎ ፈርመሃል አሉ። አዎ። የትግራይ መከላከያ ሰራዊት ምን ልታደርገው ነው አለ። ከ60 እስከ 70 ሺህ የሚሆን መከላከያ ሰራዊት ካቋቋምን የትግራይ ሉዓላዊን ለማስከበር ይበቃናል አለ። ዋት? የዚህ ሁሉ መጨረሻው ትግራይ መገንጠል ነው። የትግራይ መከላከያ ሰራዊት ብለው የሚሉት ለዛ ነው። በጣም የሚገርመኝ ጌታ፣ እኔ ገርሞኝ ነው የማይ፣ እኔ ይኸውላችሁ አንድ ነገር ልንገራችሁ። በወያኔ፣ በኤርትራ፣ በሸኔ ፋኖ ምናምን ነገር አልታማም። እና ባብዬ አልስታችሁም። ይኸው እኔ በጭራሽ ለማየት ያብቃችሁ። በዚች አልሳሳትም። እንታይ እዩ ዘዛርቦ ዘሎ? He knows ትግራይ ሃገር ንኽትከውን ሕልሚ እንተለዎም እንታይ ዝብል ዘረባ ኣሎ? Now or never። ሕጂ ወይ ንሓዋሩ ኣይክኸውን እዩ። Why are we፣ ስለምንታይ ከምኡ ክንብል ንመርፅ ኣለና? Now or never ዝብል ዘረባ ወይ ሕጂ ወይ ንሓዋሩ ኣይከውን እዩ ዝብል ዘረባ እዩ። ኢትዮጵያ ኣብዚ ሕጂ ዘላቶ ደረጃ ናይ ቀውሲ ወይ እውን ዘላቶ ሕንፍሽፍሽ፣ እቶም ተጋሩ ብመሰረቱ ሃገር ክኾኑ ዝሓስቡ እንተለዉ ወይ እውን ሕልሚ እንተለዎም ሃገር ናይ ምዃን፣ ዝኾነ ይኹን ኣጀንዳ ሃገር ናይ ምዃን እንተለዎም ኮይኑ፣ now or never ዝብል ዘረባ ሕጂ ቦቱ፣ ሕጂ እዋኑ፣ ሕጂ ወይ ንሓዋሩ ኣይክኸውን እዩ። ገለ ገለ ኤሊት ናይ ትግራይ ዝብልዎ ዘለዉ ከርእየኩም እየ። ምክንያቱ እቲ ንሪኦ ዘለና ኩነታት ዋላ እውን ብወገን ተጋሩ ናብ ሓደ ዓይነት መደምደምታ ዝመፁ ዘለዉ ኢና ንርኢ ዘለና። ኣምሓራን ተጋሩን እውን ኣብዚኣ ጉዳይ እዚኣ እናተሰማምዑ እዮም ዝመፁ ዘለዉ። ሓደ ትግራይ ኦንላይን ዝብል ፕላትፎርም እንታይ ኢሉ ነይሩ? እቶም ንትግራይ ነቓዕ ነዃል መእተዊ ፀላእቲ ኢትዮጵያ ካብ ዓቐን ንላዕሊ እንተፈቲናያ ተመሊሳ ክትፈትወና እያ ዝብሉ ተስፋተኛታት እዮም። እንታይ እቲ ትግርኛ እውን ቁሩብ ከብደኒ እንዲ ናቶም። እንታይ ዝብል ዘሎ? Few ተጋሩ still cling to their dream someday Ethiopia will love them back. It's hope against hope. It is hope against hope. Ethiopia will never love Tigray, and Tigrayans' only nightmare comes from the realm of Ethiopia. ገለገለ ተጋሩ ሲ ንኢትዮጵያ እንተፈቲናያ እንተደሪፍናላ ሲ ክትፈትወና እያ እዮም ዝብሉ። እቲ ክውንነት ክቕበልዎ ዘይደልዩ ግን እዛ ሕጂ ዘላ ቅርፂ ናይ ኢትዮጵያ ንተጋሩ ኩሉ ግዜ ሓደገኛ እያ፣ ንተጋሩ እትምችእ ሃገር ኣይኮነትን። ስለዚ ሓደ ኣምሓራይ ድማ ገለ ካብኣቶም እንታይ ኢሉ መሊስሉ? I certify your statement is 100% accurate. ተጋሩ ሲ ምስዚ ኩሉ ታሪኽኩም ሲ ቁሩብ ከማን ካብቶም ኣብ ሰሜን ልዕሌኹም ዘለዉ ኤርትራውያን ኣይትመሃሩን? ንሳቶም 30 ዓመት ተቓሊሶም ናፃ ዝኾነት ሃገር መስሪቶም፣ 27 ዓመት ኣብ ስልጣን ኮፍ ኢልኩም ግን ትግራይ ከም ሃገር ክትከውን ከም ዘይትኽእል ዓቕሚ ዘይብላ ክልል ብምፍጣርኩም ከማን ዘሕፍር እዩ ኢልዎም። ሕጂ እውን እቲ ዕድል ክትጥቀምሉ ክትክእሉ ኣለኩም ብምባል ነጊሮም። How is that a matured nation as Tigray lacks the backbone to stand by itself like the Eritreans do? It's a bizarre phenomenon. 27 years of window of opportunity is lost, but still a viable nation can go free any day ይብል ኣሎ። እዚ እንታይ ማለት እዩ? ተጋሩ 27 ዓመት ኣብ ኣዲስ ኣበባ ኮፍ ኢሎም እሞ ኸዓ ኣብ ሕገ መንግስቲ ናቶም ኣብ ቅዋም ናቶም ኣርቲክል 39 ገለ ፀገም ተጋጢሙ ንትግራይ ከም ሃገር ክንገብራ ኢና ክብሉ ከለዉ ሓደ ጭቡጥ ዝኾነ ፖሊሲ ከቐምጡ ወይ እውን ሓደ ፅቡቕ ዝኾነ ስትራቴጂ ከቐምጡ ዘይምኽኣሎም ናይ ብሓቂ ዝሕዝን ይብል ኣሎ። መጀመርያ ተቓሊሱ ኣዲስ ኣበባ ክኣቱ ዝኸኣለ ሓይሊ እሞ ናይ ትግራይ ታሪክ ዝፈልጥ እሞ ኣብ ጫፍ ዝቕመጥ ዘሎ ውሑድ ህዝቢ ኣብ ኢትዮጵያ ድማ ዕድል ስለ ዝረኸበ ጥራይ እምበር ንሓዋሩ ኣዲስ ኣበባ ክምለስ ዘይክእል። ምክንያቱ ኣብዚ ካርት እንታይ ትሪኡ ኣለኹም? ኩሉ ግዜ ዝዘክርዎ ትግራይ ማለት ንኣዲስ ኣበባ ክመፅእ ማለት it's impossible። ተኣምር ስለ ዝኾነ ጥራይ ንኣዲስ ኣበባ መፂኡ ነይሩ። ጫፍ ናይ ኢትዮጵያ ዘሎ እዩ። ንኣምሓራ ረጊፁ፣ ንዓፋር ረጊፁ፣ ኣብ ማእከል ኦሮሚያ መፂኡ ኣብ ኣዲስ ኣበባ ስልጣን ሒዙ ነይሩ። ኢማጂን ኦሮሚያ ብዙሕ ህዝቢ እዩ፣ ኣምሓራ ብዙሕ ህዝቢ፣ ዳርጋ ትግራይ ብመሬት ይኹን ብህዝቢ ውሑድ እዩ። ስለዚ ነዚኦም ኩሎም ህዝቢ ፀቒጡ ኣብ ኣዲስ ኣበባ ኮፍ ኢሉ ነይሩ። 27 ዓመት ዕድል ተዋሂብዎ ፕላን B ንክገብር ኣይከኣለን። ካብቲ ስልጣን ምስ ተኣለየ ፕላን B ኢሉ ዝፈተኖ እውን ሓደገኛ ነይሩ። ሕጂ ግን ምዚ ናይ ኣምሓራ ዝቃለሶ ዘሎ፣ ዓፋር ናቱ፣ ኦሮሞ ናቱ ኣጀንዳ ዘሎ፣ ትግራይ እቲ ዝበለፀ ኩነታት ኣለዎ። ከም ሃገር ንነብሱ ናብ ሃገርነት ክወስዳ ሕልሚ እንተለዎ፣ ባህጊ እንተለዎ፣ now or never ዝብል ኣተሓሳስባ ከም ዘሎ እዮም ዝነግሩ ዘለዉ። ስለዚ እዝን ወዲ እዝን ኣብ ግምት ኢቲኻ ነዚ ስለ ዝረኣዩ እዮም ናይ ኢትዮጵያ ኣወዳድቓ ሕማቕ ክኸውን እዩ ዝብል ዘረባ በዓል እዚ ዝዛረብዎ ዘለዉ ድማ ካብዚ ዝብል ምን እያሰቡ ነው ካላችሁ፣ ትግራይን ሊገነጥሉ አስበው በደንብ አቅደው እየሰሩ ነው። ትግራይ እንዳትገነጠል እንቅፋት የሆነባቸው ምንድን ነው? አሁን ይኸውላቸው፣ የኤርትራ ጦር ኢሮብን ያዘ። ኢሮብን መያዙ ለነሱ አላሳሰባቸው፣ አያሳስባቸው። የፌዴራሉ መንግስት እንደሚያስለቅቅላቸው ያምናሉ። ሞኝ ሄዶ ይላተምላቸዋል እነሱ። እነሱ ግን ኢላማቸው ምንድን ነው? አሁንም አማራን በሁመራና በወልቃይት በኩል ማጥቃት ነው። ዋና ነፃ ለመውጣት እንቅፋታችን ወልቃይትና ሁመራ ነው ብሎ የሚያስቡት። ወይት ወይት ወይት፣ ቆይ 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 ቆይ፣ ምን ነው እናንተ ኤርትራ መገንጠል በዚህ ላይ ፈለጋችሁት? ለምን ፈለጋችሁት ብዬ አሰብኩት። ለካ እኛ አልገባንም፣ እኛ ጅሎች ነን። ወፉ ይኸውልህ፣ ለካስ ኤርትራን የገነ ምግበይም ከሻዕቢያም ጋር ሲነጋገር ሕጂ እዚ ኣስተውዒልኩም ሓዝዎ፣ ቨሪ ኢምፖርታንት ምስጢራት። እነሱ ግን ኢላማቸው ምንድን ነው? አሁንም አማራን በሁመራና በወልቃይት በኩል ማጥቃት ነው። ዋና ነፃ ለመውጣት እንቅፋታችን ወልቃይትና ሁመራ ነው ብሎ የሚያስቡት። ወይት ወይት ወይት፣ ቆይ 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 ቆይ፣ ምን ነው እናንተ ኤርትራ መገንጠል በዚህ ላይ ፈለጋችሁት? ለምን ሕጂ እንታይ ዝብል ዘሎ? ናይ ብሓቂ ኣገዳሲ ኩነታት ኢና ንርኢ ዘለና። እዚኦም ሰባት እዚኣቶም ጉዳይ ናይ ኢትዮጵያ ምፍርራስ ኣትዩ ቀሪቡ ከም ዘሎ ተረዲእዎም ኣሎ። One thing is clear፣ ኢትዮጵያ ምፍራሳ ዘይተርፍ ምዃኑ ክሊር ኮይንዎም ኣሎ። ተጋሩ እንታይ እዮም ዝደልዩ ዘለዉ? ሕጂ ኣብ ናይ መወዳእታ ቅላዕ ቅድሚ ሕጂ ኣብዚ ቻነል እዚ ብዝነውሐ እዋን ዝተዛረብኳ ነገር እንተላ ሓንቲ ነገር እያ ነይራ። ንሳ ድማ ናይ መወዳእታ ቅላዕ ናይ ኣቢይ ኣሕመድ እንታይ እያ ክትከውን ኢለ ነይረ። ኣብ መንጎ ኣምሓሩን ተጋሩን ብጉዳይ ናይ እቲ ወልቃይት ሑመራ ገለ ዝብል በዚ ጉዳይ እዚ ኣብ ንሓድሕዶም ኩናት ክእትዎም እዩ። እዚኣ እታ ናይ መወዳእታ ዕጫ ናይ ኣቢይ ኣሕመድ እያ። እዚኣ እንተዘይሰሪሓ ኣቢይ ኣሕመድ is over። ኣብ መንጎ እዚኦም ክልቲኦም ኩናት እንተዘይጀሚሩ ክልቲኦም ናትና ቀንዲ ስትራተጂካዊ ፀላኢ መሰረቱ ንዓና ከጥፋና ዘሎ ኣቢይ ኣሕመድ እዩ። እቲ ኦሮሙማ ዝበሃል እዩ። ኣብ ናይ ኦሮሙማ ዝብል ኣይዲዮሎጂ ኣብ ኣራት ኪሎ ኮፍ ኢሉ ዘሎ እዩ። ኣብ ምባል እንድሕር በፂሖም እታ ገመድ ተወዲኣ እያ። ኣቢይ ኣሕመድ ካብኣ ክወፅእ ኣይክእልን እዩ። ስለዚ ሕጂ ኡይ ዘብሎም ዘሎ ብክልቲኡ መንገዲ እንታይ ይብሉ ኣለዉ? ነቶም ህዝቢ ኣምሓራ ንምትንካፍ፣ ነቲ ህዝቢ ኣምሓራ ንምልዕዓል ኣብ ዝሰፍሐ ፕሮፓጋንዳ እዮም ኣትዮም ዘለዉ። ሕጂ ተጋሩ ብወልቃይት ክሃርሙኹም እዮም። ናቶም ቀንዲ ዕላማ ኣዲስ ኣበባ ኣይኮነ፣ ኣቢይ ኣሕመድ ኣይኮነ፣ መን ደኣ ወልቃይትን እቲ ወልቃይት ዝበሃል ወይ እውን እቲ ሑመራ ዝበሃል ራያ ዝበሃል እዚኦም እዮም ይብሉ ኣለዉ። ስምዕዎም፣ ኩሎም ሓደ እዮም። ሓንቲ ኣጀንዳ እያ። እቲ ምግበይ ዝበሃል መፅዩ ነቶም ምስ ኣምሓራ ይሰርሕ ኣሎ፣ ናብ ኣዲስ ኣበባ ገፆም ክኸዱ ከም ዝኽእሉ ስለ ዝርድኦም ዘሎ ኩላቶም ረይቦም ኣብ በነ ዘመነ ካሴ አስረስ ነው የሚያስተባብረው። አስረስ ያለበት ቀቅ ለቀጣዩ ተልዕኳችን ወሳኝ ነው የሚል ወስነዋል። አውድማውን አማራ ክልል ማድረግ ነው። አማራ ክልልን ማድቀቅ ለቀጣዩ ተልዕኳችን ሕጂ እዛ ኩዕሶ እዚኣ ንሪኣ ዘለና ሕቶ ኣብ ሓደ ነጥቢ እያ በፂሓ ዘላ። እዚ ጉዳይ እዚ ናበይ ገፁ ክኸይድ ይኽእል? ኣቢ ሓንቲ ተሪፋቶ ዘላ ዕድል እንታይ ዝገብር ዘሎ? እታ ካርታ ትሪእዎ ኣለኹም፣ ኣምሓራ ዝበሃል ትሪእዎ ኣለኹም፣ ትግራይ ዝበሃል ትሪእዎ ኣለኹም። እታ እንኮ ዘይተጠቀመላ፣ ገለ ክፋል ተጠቂምላ ነይሩ። እታ እንኮ ተሪፋቶ ዘላ ኣጀንዳ ዓፋር ትብል እያ። እታ ዓፋር ኩናት ክጅምር ከም ዝኽእል፣ እታ እንኮ መሬት ክጥቀመላ ዝኽእል፣ ህዝቢ ክጥቀመሉ ዝኽእል ኣብዚ እዋን እዚ እቲ ናይ ዓፋር ወገን እዩ ክኸውን ዝኽእል። ነቲ ኦሮሞ ተጠቒሙ ብዓፋር ገይሩ ሓንቲ ኣጀንዳ ክሰርሕ ክፍትን እዩ። ምናልባት ምስ ኤርትራ ፈተነ ናይ ኩናት ክገብር ይኽእል ይኸውን እዩ። ኣይከውን እዩ፣ ኣይገብርን እዩ ኢልካ ምግማት ከቢድ ኣይኮነን። እቲ the sweetest part፣ እቲ ጥዑም ክፋል ናቱ ግን ኢማጅን ትግራይ ዝበሃል ሃገር ክኸውን ድሕሪ ኮይኑ ወይ መደብ እንተለዎ now or never ዝብል ፕላን እዩ ዘለዎ። ታሕቲ ኣምሓራ እቲ ዝበለፀ ዕድል እቲ እዩ። ኣቢ ሰራዊቱ ሒዙ ናብ ሻዕብያ ገፁ ክጥምት ተጀሚሩ ፋኖ ካልኦት ሓይልታት እቲ ዝበለፀ ዕድል እዩ ክኾኖም። ካልኣይ ድማ እዚኦም ሰባት እዚኣቶም ኦልሬዲ ወዲኦም ከም ዘለዉ ኢኻ ትርዳእ ኣለኻ። ኣብ ትግራይ ዘሎ ሓይሊ ብፍላይ ነቲ ምግበይ ዶ ካልኦት ዶ ካራክተር ኣሳሲኔሽን ኣብ ልዕሊኦም ብዝሰፍሐ መልክዕ እዮም ዝሃርሙ ዘለዉ። እዚ ኩነታት እዚ ነቲ ሓደ ኣብዚ ሓንቲ ቪድዮ ሸር ዝገብርዋ ኣላ እስከ ምናልባት ምስዚ ኩነታት ነቲ ጀነራል ምግበይ ዝበሃል ክሃርምዎ ኣብ ብዝሰፍሐ ንዑ እንዲዮም ታርጌት ገይሮም ዘለዉ። ሓደ ብሓደ ድማ ክሃርምዎ ምዃኑ ኢና ንርኢ ዘለና። እዚኣ እስከ ስምዕዋ። ምስ ኩሎም ብስሜን ዘለዉ ናይ ኤርትራ ህዝቢ ይኹን ናይ ዓፋር ህዝቢ ይኹን ናይ ኣምሓራ ህዝቢ ብሰላም ክንነብር ኢና ንደሊ። ሕዚ እውን ደጊምና ደጋጊምና ናይ ሰላም ህዝቢ ኢና፣ ናይ ሰላም ሰራዊት ኢና፣ ሰላም ክመፅእ ንቃለስ ህዝቢ ኢና። ነዚ ይረድአና መላእ ፈታዊ ህዝቢ ትግራይ፣ ህዝቢ ትግራይ በዓል፣ ህዝቢ ትግራይ በዓል ይፈልጥ እዩ፣ ኮንሸስ ህዝቢ። ሕዚ እውን ንሰላም ኢና ፃውዒት ንገብር ዘለና። እዚ ሰብ እዚ ሕጂ እውን እንተኾነ ንሕና ሰላም ኢና ንደሊ፣ ኩናት ኣየድልየናን እዩ፣ ኣየዋፅኣናን እዩ እዩ ዝብል ዘሎ። ስለዚ እንታይ ክገብሩ እዮም ዝፍትኑ ዘለዉ? እዚ ሰብ እዚ ምስ ፋኖ ኮይኑ ክሃርመና ይመፅእ ኣሎ ዝብል ዘረባ ኣመና ኣመና ኣብ ዝለዓለ ደረጃ ኣብፂሖም ብዝሰፍሐ መንገዲ ፕሮፓጋንዳ ይሰርሕሉ ኣለዉ። ካልእ ግዜ ዘይምልሶ ሕቶ የለን ክንብል ከለና ረእዩ ስምዕዎ። እቲ ተንኮል ኣብ ልዕሊ ኤርትራ ዝተባህለ ኩሉ በብሓደ ክፍተሽን ክምርመርን ክንርኢ ኢና። ስምዑ እስከ ኣብዚ። ተመነይዎ ፕላን ከዓ መንእሰይ ራያ ከመይ ጌርካ ተውፅኦ? ምኽንያቱ ቅድሚ ሕጂ እውን ንህዝቢ ኤርትራ ከመይ ጌርካ ከም ዝወፅእ ፕላን ገይሮም ባዕሎም ንበዓል መለስ ዜናዊ ኣብ ፓርላማ ተዛሪቦም እዮም። ጉዳይ ኤርትራ ገለ ዘይትገብርዎ፣ ኣይ ፅላኢ ኩናት ኮይና ዘለና እንታይ ኢኹም ትገብሩ ዘለኹም ክበሃል ከሎ እንታይ ኢሎም? ኣብ ኣስመራ ዋላ ጋውና የትሉ ኣይግድሰናን እዩ። እቲ መንእሰይ ከም ዝወፅእ ንገብር ኣለና። መንግስቲ በይኑ ምስ ተረፈ ከዓ ዝመርሖ ሓይሊ ምስ ሰኣነ ክወርድ እዩ። ይሳይ ሪኢኹም ዶ? እንታይ ኢሉ? ሕጂ እውን ናይ ሻዕብያ ጉዳይ ኣሪጎም በስቢሶም እዮም፣ ዘስገና ጉዳይ ኣይኮነን ኢሉ። ሕጂ ከም ምስ መን ይሰርሑ ኣለዉ? ምስቶም ዝበስበሱ ዝበልዎም። ኣነ ሽዑ ተዛሪበዮ። እዚ ናይ ቅድሚ ሕጂ ምድንጋር ስቶፕ፣ እዛ ቪድዮ ኣላ እያ። ቅድሚ ሕጂ ኣደናጊርኩምና ኢኹም። ምኽንያቱ ዝበስበሰ እዩ፣ ዝኣረገ እዩ፣ ሓይሊ የብሉን፣ መናእሰይ ወፂኡ ኤርትራ እንዳበልኩም ንህዝቢ ትግራይ ኣብ ዘይመእተዊ ኣእትይኹሞ ኢኹም። ሕጂ እውን ብስነ ስርዓት ህዝቢ ትግራይ ፀላኢ እውን ንኸይፈልጥ ትገብርዎ ኣለኹም ኢኹም ኢልናዮ። እቲ ዝተመነይዎ ፕላን ከዓ መንእሰይ ራያ ከመይ ጌርካ ተውፅኦ? ምኽንያቱ ቅድሚ ሕጂ እውን ንህዝቢ ኤርትራ ኣብ ልዕሊ ህዝቢ ኤርትራ ዝተገበረ ኩነታት መመሊሱ እኮ እዩ ክገሃድ ከሎ ትርእዮ። ተረዲኹም ኣለኹም? ክገሃድ ከሎ ትርእዮ። እዛ ጓል እዚኣ ብዙሕ ግዜ ሓቂ እያ ተውፅእ። ክገርመኩም፣ ገለ ካብቶም ኣገደስቲ ሓቅታት ናይ ኢትዮጵያ ዘውፀት ሰብ እንተላ እዛ ሰብ እዚኣ እያ። ክንዲ ምንታይ ኣንጻር ኤርትራ ክትዛረብ ትኽእል፣ ኣብ ኣገዳሲ መድረኽ ሓቂ ተውፅእ እያ። ኣብዚ ኻ ስምዕዋ፣ ካልኣይቲ ቪድዮ ለንቀነ እንታይ ገይሮማ፣ ብዛዕባኦም ብዙሕ እያ ትዛረብ ዘላ። ስምዕዋ ኣብዚ ኻ። ትግራዋይ ዝሃድን ትግራዋይ ንዓይ ጅግና ክኸውን ከም ዘይኽእል ተረዲአ ኣረጋጊፀ ኣለኹ። ግደፎ፣ እቲ ካልእ ዝገበሮ ወንጀል ስራሕ ገለ። ጀነራል፣ ጀነራል፣ ጀነራል ትብሉ ዘለኹም፣ እቶም ጀነራላት ዝበሃሉ ብስርቂ፣ ብዓመፅ ደቂ ኣንስትዮ፣ ብቕትለት፣ ብምንዝርና፣ ብስርቂ፣ ብጉሕለት፣ ህዝቢ ኣብ ዘይኹናቱ ብምእታው ገና ሰምዖም ዘለኹም ናይ መን ጀነራላት ትገልፅ ዘላ? እዞም ጀነራላት ናይ መን እዮም? ናይ ትግራይ ጀነራላት ትገልፅ ዘላ። እቶም ጓሓፍ ዝኾኑ ሰባት ከ ታይ ኢሎሞም ነይሮም? በቃ ዘቕንኡኻ ጀነራላት ናይ ትግራይ ኣለዉኻ። ዘቕንኡኻ፣ በቃ ዘቕንኡኻ ጀነራላት ናይ ትግራይ ኣለዉኻ። ዘቕንኡኻ። እዚኦም እዮም እቶም፣ ኣነ እኳ ትራሽ እንድየ ዝብሎ። ስለዚ ትራሽ ስለ ዝኾነ ትራሽ ቶክ እዩ ዝዛረብ። ብሓፈሻ ዘሕዝን እዩ። ኣተ ነታ ቻነላ እውን እኮ ትራሽ ቶክ እንተዝብላ እውን ዝበለፀ ሽም ምኾነትሉ ነይራ። ስምዕዎም እዚኦም ሰባት እዚኣቶም ቤላ ቤላ ገይሮም ቃልዕ ክወፁ ኣለዎም። ምኽንያቱ ኩሉ እቲ ዝሕስውዎ ዝነበሩ ካብቶም ህዝቢ ንሱ ዘቕንኡኻ ዝብሎም ዝነበረ፣ ኣሃ፣ I get it። ስለምንታይ ከም ዘቕንኡኻ ሕጂ ተረዲእኒ። ሕጂ እያ ትርዳእኒ ዘላ። እንታይ ይገብሩ ትብሎም ፀኒሓ? ዘቕንኡኻ ዝብል ዘሎ ንምንታይ ቀኒኡ ከም ዘሎ ድማ ንለባም ኣመተሉ እዩ። ኣነ ኣይተረዳእትኒ ነይራ፣ ሕጂ እያ ተረዲኣትኒ። ስለምንታይ ከም ዘቕንኡ፣ ቀንዲ ናቱ ካብ ምንታይ ዝተበገሰ ምዃኑ ሕጂ ተረዲእና ኣሎ። ስምዕዎም ኣብዚ ኸዓ እቲ መልሓሶም ባዕሉ ብተጋሩ ክምለስ ከሎ ኢና ንሰምዕ። ከዓ ካብ ጀነራላት ሻዕብያ ዝመሃርዎ እንተሃልዩ ደቂ ኣንስትዮ ተጋሩ ከመይ ገይረን ይዕመፃ፣ ከመይ ጌርካ ናብ ህዝብኻ ትትኩስ። ኣይኮነን ዶ ኢትዮጵያ፣ ኣንሕና ከም ተጋሩ፣ ኣነ በተለይ ከም ሓንቲ ትግራወይቲ ኣብ ልዕሊ ደቂ ኣንስትዮ ብዝገበርዎ ዓመፅ ወፅዓ ኣብ ልዕሊ ደቂ ኣንስትዮ 400 ደቂ ኣንስትዮ ኣብ ሓደ ሓይሊ ዝጠነሳ ከምኡ እውን ብHIV ዝተትሓዛ ምንጭታት ወፂኡ ነይሩ እዩ። ነዚ መልሲ ዘይተዋህበ እዩ ተሓሊፉ። መንን ከመይን ከም ዝኾነ ስለ ዝፍለጥ፣ መን ይገብሮ መን የጥፍኦ ስለ ንፈልጥ፣ ንስለ ደቂ ኣንስትዮ ዕወስዎ ዕወስዎ ተባሂሉ ሓንቲ ከይተዘርአ ተሓሊፋ። ኣብ ትግራይ ሕግን ሕጋውነትን እንተተተኺሉ ቀዳማይ ንደቂ Anyway፣ እዚ ዘረባ እዚ ሰሚዕኩም ኣለኹም። ኣብዚኣ ዘይድለ ሕማም ዘሰከምወን ጀነራላት ኢና በሃልቲ ስልጣኖም ተጠቒሞም ሬድዮ ብሓዝና ስረ ባሕፀባና እንዳበሉ ኣብ ዘይመእተወአን ዘእተወን ክሕተት እዮም። ግደፎ፣ ናይ ወርቂ ገለመለ ዘይሃፍቲ እዩ፣ ግደፎ፣ ክጥረ ዝኽእል እዩ። ሰብ ክገድፎም ይኸውን እዩ። ኣነ ከም ጓል ኣንስተይቲ ብዝኾነ ግዜ ስጥዑም ንኹሉ ተዓቢጡ ዝነበረ ኩነታት ዘነፅር ግዜ ስለ ዘሎ ደሓን ሓንቲ እዚኣ ሂበ ክሰግር እየ። ግስ ምናምን ነው። በእኛ እንደዛ አይደለም። ተለጥፎ ነው ያለው እያንዳንዱ ቦታ ላይ። መሬት ዝም ብሎ ሀሳብና ገንዘብ ስላለው ሰው ያገኛል? ኢትዮጵያ ውስጥ አያገኝም እኮ። ኮኔክሽን ይፈልጋል። ከየት ሰፈር ነህ ምናምን ተብሎ ነው የሚሰጠው። ይሄ ነው የኢትዮጵያ ሀብታምነት መንገድ፣ ይሄ ነው የኢትዮጵያ ሀብታምነት። ፈጠራ አይደለም። የኢትዮጵያ ሀብታምነት ኮኔክሽን ነው። ባለስልጣን ኪስ ውስጥ እየገቡ መዝረፍ ነው። እያንዳንዱ ሀብታም የራሱ ባለስልጣን ጀሌ አለው፣ ኤጀንት አለው። ባንክ አምጣ የሚልበት፣ መሬት አምጣ የሚልበት። አንዳንድ ሀገር ሀብታም ማለት የሀገር ምሰሶ ነው። ሀብታም ማለት ለመንግስት ፖሊሲ በጣም እያስጠና ሀሳብ የሚያመጣ፣ የተቸገሩ የሚያግዝ ምናምን ነው። በእኛ እንደዛ አይደለም። ኣቢ ሓቂ ክዛረብ ከሎ ስምዕዎ። ሃብታም ናይ ኢትዮጵያ ንመንግስቲ፣ ሰራሕተኛታት መንግስቲ ኣብ ጅቡኡ ስለ ዝኾኑ፣ ሓሲቡ በሊሕ ርእሲ ስለ ዘለዎ ኣይኮነን ሃብታም ዝኸውን። ኮኔክሽን ስለ ዘለዎ፣ እቲ መንገዲ ናይቲ መንግስቲ ኣብ ኢዱ ስለ ዝኾነ እዩ። ሓቁ፣ this is true። ኣብ ዝበዝሐ ክፋል ናይ ኣፍሪካ በሊሕ ርእሲ ዘለዎ ጽቡቕ ካምፓኒ መስሪቱ ዝሃብተመ ኣይትሰምዕን ኢኻ። መጀመርያ መሬት ስለ ዝነበሮ፣ ፋብሪካ ስለ ዝነበሮ፣ ነቲ ፖለቲካ ናይቲ መንግስቲ ስለ ዝሓዞ፣ ባንክ ኣብ ኢዱ፣ ካልእ ነገር ኣብ ኢዱ ስለ ዝኾነ፣ ኤክስፖርት ኢምፖርት ክገብር ድዩ ገለ ክገብር ኩሉ ኣብ ኢዱ ስለ ዝኾነ፣ እቲ ሃብቲ ካበይ ከም ዝመጽእ ክርዳእካ ዘይክእል፣ ነቶም ሃብታማት ክትሪኦም ከለኻ እዚኦምስ ከመይ ኢሎም ሃብቲሞም እዮም ኢልካ ንክትግምት ይገብረካ። ብሓፈሻ ከም ንሪኦ ዘለና ኣብዚኣ ሓቂ ክዛረብ ንሰምዖ፣ መንግስቲ ዝበሃል ድማ ነዚ ከምዚ ዓይነት ንኹሉ ድኻ ዝገብር ዘይኮነ፣ ዕድል ክፈጥር ዝኽእል፣ ሕጊ ርትዓዊ መንገዲ ፈጢሩ ሰባት በብናቶም መንገዲ ተወዳዲሮም ክዕወትሉ። ስለምንታይ? ከምዚኣቶም ስለ ዘድልዩና። ማለት ኣነ እዛ ስራሕ ሒዘያ መፅየ ዘለኹ ኣድቫንስድ ብላይንድ ስቲክ ማለት ምዕብልቲ በትሪ ናይ ዓይነ ስውራን ማለት እዩ። ኩሉ ግዜ ሓደ ስራሕ ክንሰርሕ ከለና እንታይ ዝደፋ እንኳዕ ደሓን መጻኹም። ሽመይ ራኒ ኣሕመድ ይበሃል። ካብ ኮሌጅ ሕርሻ ሓመልማሎ ራብዓይ ዓመት ማለት እዩ። እዚ ሎማዓንቲ ኣዳልየ ዘለኹ ብሽኮቲ ብምንታይ ጌርና ሰሪሕናዮ? ብስገምን ብዱማን ጌርና ሰሪሕናዮ ኣለና ማለት እዩ። ሕጂ ኣብ ገዛና ብሽኮቲ ብምንታይ ንሰርሖ? ብፊኖ። እዚ ፊኖ ሕጂ እንታይ ሕማቕ ነገር ኣለዎ? ኣብ ፊኖ ብዙሕ ፕላስቲክ ኣለዎ። እዚ ፕላስቲክ ምስ በልዕናዮ ኣብ ውሽጢ መዓናጡና ይጠቓለል። ምስ ተጠቓለለ እንታይ የምጸና? ካንሰር ናይ መዓናጡ የምጸና ማለት እዩ። እዚኣ ሓንሳብ ካሊእ። ሕጂ እዚ ፊኖ እዩ ነይሩ። እቲ ፊኖ ብማይ ጌርና ምስ ሓጸብናዮ እንታይ ኣውጺናሉ ማለት እዩ? ፕላስቲክ ኣውጺናሉ። ሕጂ ንሕና ፊኖ ንበልዕ ኣለና ንብል እምበር እንታይ ኢና ንበልዕ ዘለና ማለት እዩ? ፕላስቲክ ንበልዕ ኣለና ማለት እዩ። ሕጂ እዚ ፊኖ ፕላስቲክ ምስ በልዕናዮ ኣብ ውሽጢ መዓናጡና እንታይ ይገብር? ይጠቓለል ማለት እዩ። ምስ ተጠቓለለ እንታይ የምጸና? ካንሰር ናይ መዓናጡ የምጸና። ከምኡ እውን ኣብ ሻምብቆ ደም ምስ ኣተወ ኸዓ እንታይ የምጸና? ጋስትራይት ከምጸና ክእል እዩ። ከምኡ እውን ስትሮክ ክገብረና ክእል እዩ። ሕማም ሽኮርያ ከምጸና ክእል እዩ። ኮሌስትሮል ከዓ ከምጸና ክእል እዩ ማለት እዩ። ነዚ ንምክልኻል ተባሂሉ እዚ ብሽኮቲ ብምንታይ ሰሪሕናዮ? ብስገምን ብዱማን ጌርና ሰሪሕናዮ ኣለና ማለት እዩ። ጥቕሚ ናይ ስገም እንታይ እዩ ድሕሪ ኢልና፣ ኣብ ስገም ብዙሕ ፋይበር ኣለዎ፣ ጽሕጊ ማለት እዩ። እዚ ጽሕጊ ዝኾነ ርስሓት ኣብ ውሽጢ ነብስና ዘሎ ጸሪጉ ከም ዝወጽእ ገበና። ቀዳማይ ንስርዓተ ምሕቃቕ ምግቢ ይሕግዘና። ከም ተወሳኺ ከማን ካብ ሕማም ሽኮርያ፣ ኮለስትሮል ከዓ ይከላኸለና ማለት እዩ። ጥቕሚ ናይ ዱማ ኸ እንታይ ድሕሪ ኢልና፣ ኣብ ዱማ ብዙሕ ማይክሮኒትሪየንትስ ኣለዎ፣ ማዕድናት ማለት እዩ። እዚኦም ከም በዓል ፖታሽየም፣ ካልሽየም፣ ፎስፈረስ፣ ፋይቶስቴሮልስ ዝበሃሉ ኣለዉ። እዚ ሕጂ ንምንታይ ይጠቕመና? ንቆልዑት ንዕቤት ኣካላቶምን ኣስናኖምን ይሕግዞም። ከም ተወሳኺ እውን ንዓበይቲ ሰባት ከዓ ንምድልዳል ኣዕጽምቶም ይሕግዞም። ኣይረን ስለ ዘለዎ ከዓ ካብ ሕማም ኣነሚያ ይከላኸለልና ማለት እዩ። ሕጂ እቲ ቀንዲ ዕላማ ሕጂ ነዚ ክሰርሕ ዝገበረኒ ነገር እንታይ እዩ ድሕሪ ኢልና፣ ኣብ ህዝብና እስካብ ሕጂ ዘይነቃሕናሉ ነገር ኣሎ። እንታይ እዩ እዚ ኸ ዘይነቃሕናሉ ነገር? ኣብ ዕለታዊ መግብታትናስ እንታይ ንጥቀም? ፊኖ ንጥቀም። ፊኖ ኸ ፕላስቲክ ከም ዘለዎ ፈሊጥና። ፕላስቲክ ዘለዎ መግቢ ድሕሪ በሊዕና ኸ ካንሰር ከም ዘምጸና ናይ መዓናጡ ፈሊጥና። ስለምንታይ እሞ ዘይንገድፎ? ኣብ ክንዲ ፊኖ ገዲፍና ኣብ ክንድኡ እንታይ ንጥቀም? ከም በዓል ስገም ድዩ ቀይሕ ጣፍ ድዩ ገለ ኣብ መግብና ከነዘውትር ኣለና ማለት እዩ። ዋይ ኣቲ ማታ ኩሕለይ እስከ ትም በጃኹም። እዚኣ truly inspiring entrepreneur። እዚኣ ሰብ እዚኣ እንታይ ዘድልያ ዘሎ? ፋብሪካ ጥራይ ምህናፅ እዩ ዘድልያ ዘሎ። ከምዚ ዓይነት ሓሳብ ድማ እንታይ ዘድልዮ? ኢንቨስተር እዩ ዘድልዮ። ከምዚኦም ዓይነት ሓሳባት ሒዞም ምስ መፁ ምስ ካልኦት ትካላት ምስ ካልኦት መንግስቲ እውን ክሕግዞም ይኽእል። ግን መንግስቲ ኩሉ ግዜ ድሩት እዩ ዓቕሙ ናይ ኩሉ ዓለም መንግስቲ። ነዞም ሰባት እዚኣቶም ኢንቨስተርስ ነዚኣ ምስዚኣ ተሻሪኹ ፋብሪካ ዝሃንፀላ ጥራይ ትድሊ። እዛ ብሽኮቲ እዚኣ ኣነ ዝብለኩም ዘለኹ 10 years from now, 5 years from now፣ ድሕሪ 5 ዓመት ናይዚኣ ጓል እዚኣ ብሽኮቲ ፋብሪካ ተቐይሩ ኣብ ሱፐርማርኬታት ተደይርኢናያ እንተደይተራእዩ ኤርትራ ክትምዕብል ኣይኮነትን። ተስፋ ጥራይ ናይ ምዕባለ ክህልወና ዝኽእል እምበር ተግባራዊ ምዕባለ ክህልወና ኣይኮነን። The idea እዚኣ ጓል ትቦ ዘላ እዚ ኢኖቫቲቭ ፕሮዳክት እዩ፣ ውፅኢታዊ ፕሮዳክት እዩ፣ ጥዕና ዘሎ ፕሮዳክት እዩ። ሰብ ብሽኮቲ ፈትዩ፣ ቆልዓ ብሽኮቲ ፈትዩ። ስለዚ ነቲ ዘሎ ፀገም ክፈትሕ ዝኽእል መድሃኒት ረኺባ ኣላ ወይ እውን መግቢ ረኺባ ኣላ። እዚኣ ፋብሪካ ኮይና ውሽጢ ዓዲ ኣብ ዝኾነ ድኳን ናይ ኤርትራ እንተዘየላ ኤርትራ ክትምዕብል ኣይኮነትን። ስለዚ ነዚ ከመይ ጌርካ ውፅኢት ከም ዝገብር ትገብሮ ናይ መንግስቲ ቀዳማይ ስራሕ እዚ ክኸውን ዘለዎ። ነዞም ሰባት እዚኣቶም ምስ ሰብ ራእስማል ዘለዉ ኣተሓሒዙ ትካል ንክፈጥሩ ክሕግዞም ክኽእል ኣሎ። That's the role of the government። ዕድል ክፈጥር ክኽእል ኣሎ። እዚኣ መዐቀኒት ሓንቲ ናታ እያ። እዚኦም ሕጂ ንሪኦም ዘለና ንቐፅል፣ ንኹለን ከተሓዘልኩም እየ። መለይ ዳንኤል በሃል። ዝመጻኹሉ ዞባ ጋሽ ባርካ፣ ንዞባ ጎልጅ፣ ዕድመ 13፣ ተምሃሪት ክፍሊ ሰቨንስ፣ ቤት ትምህርቲ ጀበል ሓሚድ። እዚኣ ሕጂ ኣቕሪበያ ዘለኹ ድማ ሶላር ቻርጀር ሃት ትበሃል። እዚኣ ሶላር ቻርጀር ሃት ኣብ ዝባና ክልተ ሶላር ኣለዋ ወይ ክልተ ፓነል ኣለዋ። እዚአን ፓነል ድማ ካብ ሳንላይት ተቐቢለን፣ በዚ ድማ ኣዳፕተር ኣለና። ኣዳፕተር ኣሎ፣ በዚ ድማ ኬብል። ስለዚ እዘን ሶላር እዚአን ካብ ሳንላይት ተቐቢለን ናብዚ ብርሃን ይህባ። በዚ ከዓኒ ዳይሬክት እዚኣ ሶላር ድማ ናብዚ ኣዳፕተር ሼር ትብለና። ካብ ኣዳፕተር ድማ ናብ ኬብል፣ ኬብል ድማ ብመልክዕ ዋየር ናብ ሞባይል። ስለዚ እዚኣ እታ ቀንዲ ዝሰራሕኩላ ምኽንያት ከዓኒ ንሓረስቶት ሃገርና ወይ ንጓሶት ወይ ድማ ጸዓት ኣብ ዘይርከበሉ ቦታስ ተገልግል ትኽእል። ከምኡውን ንኣብነት ብዞባና እንተመጺኻስ ኣብ ጎልጅ ሕጽረት ናይ ጸዓት ኣሎ። ከምኡውን ሓንቲ ስድራሲ ክተምልእ ኢላ ብ5 ቅርሺሲ ትኸይድ ኣብ ካልእ። እቲ ገንዘብ ዝወፅእ ዘሎ ናይ ወርሒሲ ታይምስ ባይ ፋይቭ ተጌርካዮስ ናይዚአን ወፃኢታት ክሽፍን ስለ ዝኽእል ብቕልል ዝበለ። ኣቱም ሰባት እንታይ ደለ ዕድል እዩ እዚ። ኣንታ ኤርትራስ ዕድለኛ ሃገር እየ ዝብል ኣነ ብዙሕ ግዜ ነዚ ከይረኣኹ እየ ከም ዝብል ነይረ። Another innovative product። ኣብ ኤርትራ ነፍሲ ወከፍ ሓረስታይ ቀዳማይ ክንገሮ ዘሎ፣ ነፍሲ ወከፍ ሓረስታይ ኣብ ኤርትራ ዘሎ ቆቢዕ ከምዚኣ እሳ ጌራቶ ዘላ ከም ሕጊ ክንገሮም ኣለዎ። ስለምንታይ ስለምንታይ ቆቢዕ ዘይንጥቀም? ኣነ ብጣዕሚ እየ ዝሓዝን። ቴክሳስ ዘለዉ እዞም ኩሎም ሜክሲካና ክንዲ ገለ ቆቢዕ ዝገብሩ ካብቲ ፀሓይ ብርትዐ ናይ ጋሽ ባርካ ናይ ካልእ ፀሓይ ይከላኸለልካ፣ ፅላል ይህበካ፣ ንርእስኻ ድማ ካብቲ ናይ ፀሓይ ብርቱዕ ይከላኸለልካ። ስለዚ ኣብ ርእሲኡ ድማ እዛ ቆቢዕ እዚኣ ሶላር ተወሲኹምላ እንታይ ትሰምዑ ኣለኹም ኣብዚ? ነፍሲ ወከፎም ናይ ሶላር ሶሉሽን እዮም ዘምፅኡ ዘለዉ። ስለምንታይ? ኤሌክትሪክ ስለ ዘየለ ኢኖቬሽን ወይ ፈጠራውነት ካበይ ዝመፅእ? ካብ ሽግር ፀገም ምስ ኣጋጠመካ። ልቺ እንተዘየላ ገለ እንተለካ መፍትሒ ካበይ ኢኻ ትደሊ? ኩሉ እዚ ዓለም ፈጢርዎ ዘሎ ሽግር ናይ ነገር ስለ ዝነበረ መፍትሒ ክረኽቡ ኢሎም ዝገበርዎ እዩ። Another very very promising business ንሰምዕ ኣለና። እዚኦም ኩሎም ቆልዑ ንሪኦም ዘለና ኣብ ካልእ እውን ከርእየኩም እየ፣ ደሓን ኣብ ካልእ ግዜ ከምፃልኩም እየ። እዚኣ እውን ስምዕዋ እስከ። ሒዘያ መፅየ ዘለኹ ናይ ኣዋልድ ጥራይ ኣምፂአ። ትሕዝቶ መከላኸሊ ጥይት እያ ትበሃል። ኣብ ዝኾነ ዓዲ ዝኾነ ሰራዊት ዝጥቀመላ ዓይነት ክስታይ እያ። ሕጂ ግን እቲ ቀንዲ ሓሳብ፣ እቲ ጥረ ሓሳብ ኣብ ውሽጢ ኤርትራ መፅያ ከመይ ጌራ ትምስራሕ እዩ፣ ብውሽጣዊ ዓቕምና ማለት እዩ። ካብ ደገ መፅያ ክንክደና ከለና ብዙሕ ፀገማት ኣለዎ። ሓደ ንክንእትዎ ዘሎ ወፃኢታት፣ ካልኣይ ከዓ እቲ ኣሰራርሑ ብናይ ኤርትራ ስታንዳርድ ይኮነን ተሰሪሑ። ምክንያቱ ኣብኡ ዓዲ በረድ ክኸውን ይኽእል፣ ገለ ክኸውን ይኽእል፣ ብናቶም ስታንዳርድ ንዖም ብዝጥዕሞም እዩ። ስለዚ ንኤርትራዊ ክጥዕሞ ይጥቀምሉ ዝነበሩ ቦታ ኮይኑ ፀኒሑ። ሕጂ ኣብ 2003 ብወፀት መፅናዕቲ፣ ዝተገበረት መፅናዕቲ እያ ነታ ስታይ ረኪባቶ። ንሕና ድማ ድሕሪ ክንዲ ይኣቱ ማለት እዩ። ሞት ይዕፆ ማዕፆ ማለት እዩ። ካልኣይ ነገር ከዓ ነዚ ሶላር ፓነል ሲ ብኸመይ ሲ ናብ ዘላታት መኣዝን ፀሓይ ከዓ ክንልውጦ ንኽእል ማለት እዩ። ናብ ዘሎ መኣዝን ፀሓይ ከዓ ክንጠውዮ ንኽእል ማለት እዩ። ዝተረፈ ሆሴ ፍቃድ። ሄኖስ የማነ ክጎድ። መጀመርታ ሽመ ሄኖስ። ፀጋታት ሃብቲ ባሕሪ ተጠቒሞም ልክዕ ኣብዚ ምስ መፀት ድምፂ ትበና ማለት እዩ። እዚ ከዓኒ ቅድሚ እቲ ሰብ ምምፃኡስ ትደልዮ ዲኻ ኣይትደልዮን ክትፈልጥ እንተኮይንካ በዚ ኣብዚኣ ዘላ ካሜራ፣ በዚ ኣብዚ ዘላ ካሜራ ንሪኦ ማለት እዩ። ሽዑ እዛ ካሜራ፣ በዚ ካሜራ ምስ ረኣናዮ የድልየና ድዩ ኣየድልየናን በዚ ካልእ ድማ ዓቐን ማይ ክንደይ ሊትሮ ማይ ሒዛ ኣላ ድማ ኣብዚ ኣላትና ክንደይ ሊትሮ ማይ ከም ዝሓዘት በዚኣ ንፈልጣ ማለት እዩ። እዚ ሕጂ ዝሑል ኣየር ወፅእ ኣሎ ማለት እዩ። እዚኣ ከዓ ናትያ። እዚኣ ድማ ማልቲ ፋንክሽዋል ዲጄ ትበሃል። ብዙሕ ጥቕሚ ዘለዋ ዲጄ ማለት እዩ። እዚኣ ዲጄ ብዘይ እዛ ኳድሮ ዋላ ሓንቲ ኣይትውላዕን እያ ማለት እዩ። እዛ ኳድሮ ትሕዛ በዚኣ ከምዛ ናይ መኪና እዚኣ ምስ ጠወየና ዝናብ ዘይሃርመሉ ዝናብ እንድሕር መጀመርታ ከመይ ውዒልኩም? ሽመይ ኣሕመድ መሓመድ ኣሊ፣ ዕድመ 17፣ ካብ ቤት ትምህርቲ እምባገደን ካብ ባፅዕ ማለት እዩ። ማችስቴላ ማለት እዩ። ካልእ ብጀካ ማይ መስተይ እንታይ ጥቕሚ ኣለዋ እዚኣ ስራሕ ማለት እዩ? ንሓደ ፔስት ኤርትራ ነዚኦም መንእሰያት እዚኣቶም ኣብ ተግባር እዚ ንብረት እዚ ናብ ፋብሪካታትን ናብ ፕሮዳክሽንን እንተዘየሕሊፍናዮ ዓቢ ክሳራ ጥራይ እየ ክብሎ ዝኽእል ኣነ። መንግስቲ ኤርትራ ዓቢ ኣቓልቦ ገይሩ ከም ዘሎ ኣብዚ ነገራት ንርኢ ኣለና። The rest, the second step is ናይ ብሓቂ ንደገ ዘሎ ህዝቢ ኤርትራ ኣብ ውሽጢ ክእትዎ እንተደልዩ መንግስቲ ኤርትራ ካልእ ፋብሪካታት ህነፁ ክብሎም የብሎም። ነዚኦም ሰባት እዚኣቶም፣ ኣብዚኦም ሰባት እዚኣቶም ኢንቨስት ንክንገብር ክሕግዘና ክኽእል ኣለዎ፣ ክሕግዝ ክኽእል ኣለዎ፣ ሓደ ዲፓርትመንት ክህነፅ ክኽእል ኣለዎ። እቲ ሪሶርስ ኣብ ደገ ኣሎ፣ መዓት ሃብቲ ኣሎ፣ መዓት ገንዘብ ኣሎ። ሓሳባት ከም ናይዚኦም ከይህልወና ይኽእል እዩ። ኣነ ንነብሰይ ምስዚኣቶም ዝወዳደር ሓሳብ የብለይን። ድንን ኢለ ምስዚኦም ሰባት እዚኣቶም ክሰርሕ ምደለኹ። I hope እዚ ነገር እዚ ከም ሓደ ዕማም ተወሲዱ ኤርትራ ድማ ናብኡ ዘተኮረ ስራሕ ንክትገብር ነቲ ብምሉእ ትሕዝቶ ኣብዚ ከየምፃልኩም ነቶም ሰሪሖም ደኺሞም ቪድዮ ቀዲሖም ዘምፅዎ ኬድኩም ረእይዎም። ኣብ ኤርትራ ሚድያ ኔትወርክ እያ ዘላ እዚኣ። እቲ ካልእ ድማ ካብ ኤረ ሊንክ መፅኡ ነይሩ፣ ቆራሪፆም ኣብ ሶሻል ሚድያ ስለ ዘውረድዎ የምፅአዮ። ናይ ሎሚ ኣርእስቲ ኣብዚ ክውድየ። ከም ናይ ሎሚ ተሓጒሰ ኣይፈልጥን እየ በዞም ህፃናት እዚኣቶም። We are very proud of them። ኣምላኽ ይሓግዞም፣ ናብ ዝበለፀ ደረጃ ከብፅሑና ዝኽእሉ ወለዶ ንርኢ ኣለና። ላይክ ግበሩ፣ ሰፖርት ግበሩ። ምስዚኣ ጥዕምቲ ደርፊ ድማ ክገድፈኩም እየ። ዘይኣምን ተሎ ክኸወለለይ በሎ ጽጋዕለይ ዘይኣምን ተሎ በሎ ስውኣት ዘየኽብር ተሎ ግልል በለለይ በሎ ኣቤት ኣቤት ተሎ ግልል በለለይ በሎ ባንዴራይ ዘየኽብር ተሎ ተኣለየለይ በሎ ተጸጋዕለይ ተጸጋዕ ተወዲ ክብርታት ዘይዕቅብ ተሎ።